ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ኣብ ብዙሕነት ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጀግና ህዝቢ ድምጺ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ካብ ሰዓት 7:30 ክሳብ ሰዓት 9:30 ን2 ሰዓታት ይፍኖ። ክቡራት ኣሕዋት፣ እቲ ቴሌፎንኩም ኣጥፍእዎ እሞ እንደገና ደውለልኩም እየ ዝፍትን ዘለኹ። ኡስታዝ መሓመድ ዑመር ሰምዒ ንክህሉ ተስፋ ገብር። ሃሎ። ኦኬ፣ ግርም። ሕጂ ሓንሳብ። እሺ፣ ተራኺብና ኣለና። ሃሎ። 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 ሰማዓካ ኣሎ። ጽቡቕ፣ ጽቡቕ። መእተዊ ክገብር እየ። ክቡራት ተኸታተልቲ፣ ይቕሬታ፣ ቁሩብ ቴክኒካል ጉዳያት ኣሸጊርና ስለ ዝጸንሐ እዩ። ናይ ሎሚ ርእሰ ወግዕና ኣብ ትሕቲ ክምለሱ ዘለዎም እዋናዊ ሕቶታት፣ ምጥርናፍ ንምህናጽ ሃገራዊ ሓይሊ ዝብል ይኸውን። ምእንቲ እዚ ርእይቶታቶም ክገልጹልናን ከመያይጡናን ቀሪበልኩም ዘለኹ ኣሕዋት፣ ክቡር መምህር ማሕሙድ ኢብራሂም መሓመድ፣ ካልኣይ ክቡር መምህር መሓመድ ዑመር ኣሕመድ ካብ ፐርት ኣውስትሬልያ እዮም። ወግዕና ብመምህር ማሕሙድ ጀሚሩ ብቋንቋ ዓረብ ክኸውን እዩ። ኣብ ሰዓት 8:30 ኣቢሉ ንሕቶታትን ርእይቶታትን ግዜ ክህብ እየ። እትድውሉሉ ቁጽሪ 519-661-3600 እዩ። ክቡራት ኣሕዋት፣ ናባኻትኩም ክምለስ። መጀመርታ እንቋዕ ናብ ፈነወ ንጋባእ ተሓወስኩምና። ካብ ፍልጠታትኩምን ተመክሮታትኩምን ክንመሃርን ሓሳብ ንሓሳብ ክንለዋወጥን ከም እንኽእል ኣዝየ እተኣማመን እየ። ቅድሚ ናብ ወግዕና ምእታውና እምበኣር፣ ድሕረ ባይታታትኩም ብምግላጽ ምስ ህዝብኹም ክትላለዩ እዕድመኩም። ብኡስታዝ መሓመድ ዑመር ክጅምር። ሕራይ፣ መምህር ዘርኡ፣ የቐንየለይ። ስማዕ ኣለኹ? እወ፣ እወ፣ ብጣዕሚ ጽቡቕ፣ ጽቡቕ ድምጺ። የቐንየለይ፣ ነዚ ዕድል ዝሃብኩምና እሞ እሂን ምሂን ክንብል ብዛዕባ ጉዳይ ሃገርና ብጣዕሚ ነመስግን። ኣነ መሓመድ ዑመር ኣሕመድ እበሃል። ኣብ ከረን ተወሊደ፣ ኣብ ከረን ዓብየ፣ ኣብኡ እውን ትምህርተይ ወዲኤ። ድሕሪኡ እውን ኣብ ኣዲስ ኣበባ ዩኒቨርሲቲ ነይረ ናይ 2 ዓመት። ድሕሪ ናይ 2 ዓመት ናይ ዩኒቨርሲቲ በቲ ዝነበረ ሃዋሁ ኩነታትን ኤርትራ ተመሊሰ። ብ77 ንሱዳን ኣትየ ማለት እዩ። ኣብ 77 ጀሚረ ክሳብ 92 ኣብ UNHCR ሃይ ስኩል፣ ብዩኔስኮ ዝፍለጥ ማለት እዩ፣ ከም መምህር ይሰርሕ ነይረ። ከምኡ እውን ኣብ ናይ ተጋድሎ ሓርነት ኤርትራ ናይ ካሪኩለም ሴክሽን ኣብ ምድላው መጻሕፍቲ እውን ይሳተፍ ነይረ ማለት እዩ። ካብ 92 ጀሚረ ክሳብ ሕጂ ድማ ኣብ ፔርስ ይቕመጥ ማለት እዩ። ኡስታዝ ማሕሙድ ክበካ። ጽቡቕ፣ ኡስታዝ ማሕሙድ ኢብራሂም፣ ቀጽል። ሕራይ፣ መርሓባ ዶክተር፣ ኩሎም ተሳተፍቲ ናይ ሎሚ። ኣነ እውን ግደይ የመስግኖ እየ፣ እዚ ጻዋዕታ ዝገበርከና ወዕድል ዝኸፈትኩምልና፣ ምእንታን ብሓደ ኮይንና ክንማየጥ፣ ኩነታትና ዘሎ ከመይ ጌርና ክንኣልዮ፣ ከመይ ጌርና ነደልድሎ፣ በዚ ክንብገስ፣ እዚ ዓቢ ስራሕ ስለ ዝኾነ ዕድል ምሃብና ነመስግኖ። ወንቕድሚት ክንሰጉም ብሓደ ኮይንና ተላዚብና። ሕራይ፣ ኣነ ማሕሙድ እብራሂም መሓመድ ይበሃል። ኣብ ከረን ዓብየ፣ ኣብኡ እውን ትምህርቲ ጀሚረ። ዳሕራይ ገድሊ ምስ ዋዕወዐ ኣብ ፈለማ ስሳታት፣ 65 ኣብ ገድሊ ጀብሃ ተሰቲፈ ኣብኡ ነይረ ድማ፣ ስጋዕ እቲ ኩነታት ይቕጽል ወከብኡ ኣብ 70ን ገለ ካብኡ ተበጊሰ፣ ኣብ ትምህርቲ ጀሚረ ካይሮ ምስ ከድኩ፣ ካብ ካይሮ፣ ምስ ወዳእኩ ንስዑድያ ገይሸ ቁሩብ ኣብኡ ተቐሚጠ፣ ሳይ ድማ ኣብዚ ኣብ ምዕራብ ኣውስትራልያ ይርከብ ኣለኹ። ወእናሃልካ መርሓባ ይብለካ ወኩላኹም ኣጋይሽቲ ናይ ቅድሚት ምስጎም። ሽኩራን። ኣነ ኸኣ መርሓባ እብለኩም ክቡራት ኣሕዋት፣ ክቡራት መምህራን። ናብ ወግዕና ክንኣቱ እምበኣር፣ ኣብ መጀመርታ መእተዊ እተቕርበልና መምህር ማሕሙድ እብራሂም ኢኻ። እስኪ፣ ኣብ ትሕቲ እዚ ቀሪብናዮ ዘለና ጉዳይ ሃገራዊ ሓይሊ፣ ምናልባት ናብ ድሕሪት መሊስ ኢልካ መእተዊ ኢኻ ኣቕርበልና። ሕራይ። የቐንየለይ መምህር። ሕጂ እዚ ኣጋዕታና ከመይ ጌርና እንታይ ክንገብሮስ ገለ ቁሩብ መእተዊ ጌርና ታሪኽና እንታይ እዩ ኢልና ኣብኡ ተዘራሪብና፣ ኣብኡ ተረዳዲእና፣ ዳሕራይ ድማ እሞኸ ኣብዚ ኩነታት ዘለናዮ ሕጂ ሃገር ናጽነት ምስ ወደደት እንታይ ተረኸበ ኣብዚ ኩነታት ዘብጽሓና? ሕጽረት ኣበይ ነይሩ? ገበን እውን ኣበይ ነይሩ? ወኸመይ ጌርና ከም ንእርማ ብሓደ ኾንና ንመያጠጡ። ግን ከም መእተዊ ሕጂ፣ ብዓረብ ከም ዝተባህለ ንኣ ክገልጻ እየ። ንኣ ምስ ገለጽኩ ስጋዕ መደምደምታኣ ድማ ስጋዕ ናጽነት እሞ እንታይ ተረኸበ ድሕሪ ናጽነት ክብል እንከለና፣ ዳሕራይ ድማ ኣብኡ እዩ ከመይ ጌርና ፍትሕ ንበጽሕ ማለት እዩ። ጽቡቕ። ሕራይ። እዚ መዋግዖት ምስ ራድዮ ንጋባእ ስለ ዝኾነ። ጽቡቕ። المسألة التاريخية، الموقع الجغرافي، تقع إريتريا في موقع استراتيجي هام قبالة الشاطئ السعودي واليمني في البحر الأحمر، كما يحدها السودان من الغرب والشمال الغربي، إثيوبيا من الجنوب، وجيبوتي من الجنوب الشرقي. لذلك، أصبحت إريتريا محط أنظار القوى الاستعمارية العالمية منذ فجر التاريخ، حيث كانت تركيا منذ 1500، وبعد ذلك جاء الاستعمار الإيطالي منذ 1885 حتى فترة الحرب العالمية الثانية. في هذه اللي تمت فيها هزيمة إيطاليا من قبل دول الحلف 1941. لذلك كلفت بريطانيا المنتصرة ضمن الحلف من إدارة الدول الإفريقية التي كانت تحت الاستعمار الإيطالي المهزوم سنة 1941، وهذه الدول الأفريقية هي ليبيا، إريتريا، الصومال الإيطالي. جميل. إلى هنا، وكانت المسألة تحت الانتداب البريطاني من 1941. ثانيا، مرحلة تقرير المصير. هذه الفترة هي مرحلة تحدد فيها واقع المستعمرات الإيطالية من قبل دول الحلف المنتصر، لأن واقع هذه المستعمرات الإيطالية يعود تحديد مستقبلها على دول الحلف. استنادا إلى ذلك، منحت ليبيا استقلالها التام، وكذلك الصومال الإيطالي الاستقلال التام. أما إريتريا فقد خضعت بأطماع دول الحلف وبالذات بريطانيا وأمريكا. ولما اختلفوا في مصير إريتريا بريطانيا وأمريكا، تحول الموضوع إلى الأمم المتحدة للنظر في مصير إريتريا. وبالتالي تحركت الجماهير الإريترية ضمن هذا الصراع اللي كان موجود. هذه الجماهير الإريترية في تلك الفترة كانت تطالب باستقلال إريتريا كاملا، وقاد هذا الحراك السياسي العارم والواسع الأحزاب اللي كانت موجودة، وهذه الأحزاب كانت في مقدمتها الرابطة الإسلامية، وبقيت خمسة أو ستة أحزاب أخرى زي رابطة المحاربين القدماء والحزب التقدمي والحزب الموالي لإيطاليا في جزئية من الاسم بتاعتهم. فبالتالي ديل كانوا شكلوا الأحزاب التي تطالب باستقلال إريتريا كاملا. ولكن كان هنالك أيضا حزب آخر كان يتمتع بقوة مدعومة خارجيا، وهو حزب الاندنت. هذا الحزب كان بيطالب بالوحدة الكاملة مع إثيوبيا. بالتالي قبل ما يوصل لجنة تقصي الحقائق التابعة للأمم المتحدة، قررت أحزاب القوى السياسية المنادية بالاستقلال إلى أن تكون كيان واحد، إلى أن تتوحد في مظلة واحدة واسم واحد، وأطلقوا عليه الكتلة الاستقلالية الإريترية. وتركزت مطالبهم إلى ضرورة الاستقلال التام والكامل لإريتريا، ورفض مشروع التقسيم البريطاني والضم الإثيوبي، الضم النهائي الإثيوبي. أما حزب الاندنت المطالب بالوحدة الكاملة مع إثيوبيا تمكن من تطوير آليته بالدعم الإثيوبي المادي له، الذي سخره لنشر الرعب والاغتيالات العلنية، هادفا بذلك زعزعة الاستقرار في إطار الشعب الإريتري، وبالذات عناصر الكتلة الاستقلالية، الأحزاب اللي ذكرت فوق. وكان لذلك التأثير المباشر على أعضاء وفد الأمم المتحدة الزائر لإريتريا لاستطلاع واقع الشعب الإريتري ومطالبه. بعد عودة الوفد إلى الأمم المتحدة لتحديد مصير إريتريا، تمكن الوفد الإريتري الممثل للكتلة الاستقلالية الإريترية إلى الذهاب إلى نيويورك برئاسة الشيخ إبراهيم سلطان، خلفا للشهيد عبد القادر كبيري الذي اغتالته عصابات الاندنات عشية سفره إلى الأمم المتحدة لعرض القضية ومطالب الشعب الإريتري. وقد عرض الشيخ إبراهيم سلطان مطالب الشعب الإريتري كاملة، واللي كانت تتركز في الاستقلال التام والمطالب برفض كل، ألو، سمعني الله هذا؟ እወ፣ ይስማዕ ኣሎ። ቀጽል። الأحزاب مطالبة بالتحرير الكامل لإريتريا ورافضة لمطالب بريطانيا للتقسيم وإثيوبيا إلى الضم. بالجانب الآخر أيضا حضر الاجتماع حزب الاندنت برئاسة تكلا باريو مطالبا بضم إريتريا بالكامل إلى إثيوبيا، متعللا في ادعاءاته أن إريتريا حاليا غير مؤهلة لإقامة دولة، وإثيوبيا الأولى بضم إريتريا إليها. بعد مداولات الجمعية العمومية للأمم المتحدة، حيث تباين مواقف الأعداء بين مؤيد استقلال إريتريا التام وبين أن تكون إريتريا تحت الوصاية الأمم المتحدة. أخيرا استقر القرار الذي طرحته أمريكا المتعاطفة مع إثيوبيا بإقامة اتحاد فيدرالي بين إريتريا وإثيوبيا تحت إشراف وضمان الأمم المتحدة لمدة 10 سنوات، وبعد انقضاء المدة تمنح إريتريا استقلالها التام عبر استفتاء الشعب الإريتري وفق القرار الصادر واللي كان أظنه رقمه 360(أ)(5)، أظن هذا، وده كان في عام 1952. هكذا تم قرار الأمم المتحدة بإقامة اتحاد فيدرالي بين إريتريا وإثيوبيا تحت الوصاية الأممية، ووضعت له الأمم المتحدة ضوابط بأن إريتريا يحق لها كامل شخصيتها في إدارة حكم إريتريا، على أن يكون لها دستور فيدرالي وعلم خاص يميز إريتريا يختاره الشعب، أن يكون له برلمان منتخب بإشراف الأمم المتحدة، أن يكون له أيضا حكومة إريترية يختارها البرلمان، ونظام أمن الداخلي بتكوين الشرطة العسكرية الإريترية، وأيضا تأكيد أن اللغتين الرسميتين للدولة الإريترية هي العربية والتجرينية، وأيضا نظام جمركي عامل، ومثل هذه الأشياء التي تميز اللي تميز إريتريا المتص عليها. على الجانب الآخر أن تمنح إثيوبيا الدفاع والعلاقات الدولية فيما يتعلق بالنسبة لدولة الفدرالية أو المقام فيها الفدرالية، على أن يكون خلال 10 سنوات من 1952 إلى 1962. ولكن إثيوبيا بعد فترة وجيزة أقرت التعدي على مقومات الاتحاد الفدرالي، والتي حددت الأمم المتحدة ذلك أولا من خلال عناصرها بإقرار فقرة غير مضمنة في البرنامج اللي وضعته الأمم المتحدة، وهو إقرار تكليف ممثل للإمبراطور هيلا سلاسي في إريتريا له سلطة الحاكم العام، وهذا لم تقره الأمم المتحدة. التعدي الثاني كان أنه ألغت تباعا الدستور، بعد ذلك ألغت العلم الإريتري، ثم ألغت البرلمان، ثم ألغت، إيش تبقى، اللغتين العربية والتجرينية وإبدالها بالأمحرية، حتى أعلنت ضم إريتريا إلى إثيوبيا بالكامل دون الرجوع إلى الأمم المتحدة الضامن للاتحاد الفدرالي. هنا انتفض الشعب الإريتري لكل هذه المصادرات، وخاض الشعب الإريتري نضالات واسعة ومريرة في مواجهة التعديات الأثيوبية في ظل صمت العالم وتجاهل الأمم المتحدة. استخدم شعبنا كل أنواع المقاومة السلمية من المظاهرات والاعتصامات وإصدار الصحف ونشاطات القوى السياسية المعبرة عن الاستقلال، ولكن دون جدوى وتأثير رادع، لأن القصف الاستعماري الإثيوبي استمر في عدوانه وبطشه للقضية الوطنية الإريترية وطمس الهوية الوطنية. طيب، إذا كان في ده اللي كان الواقع الموجود، إيه هو القرار اللي اتخذته الجماهير الإريترية وقواها السياسية في مواجهة تعديات إثيوبيا ومصادرتها وضم إريتريا علنا في ظل غياب القوى الدولية الكبرى والأمم المتحدة؟ هنا في هذه الحالة دي ما كان أمام الشعب الإريتري إلا أن ينتقل إلى الوسيلة التي يستوعبها الاستعمار الإثيوبي وحلفائه، وهي تفجير العنف الثوري. فكان ميلاد جبهة التحرير الإريترية بقيادة جبهة التحرير الإريترية، ميلاد الكفاح المسلح، ومفجرها السيد حامد إدريس عواتي في عام 1961، رغم الإمكانيات المحدودة جدا، وأيضا الظروف المحيطة به، لا داعم إلا هو، كان هو الاعتماد الكلي على الشعب الإريتري لانتزاع استقلاله الوطني. بما أنه كانت في المرحلة السابقة، في مرحلة تقرير المسيرة الأولية، أنه النشاط السياسي الكبير جدا، والجماهير كانت مهيئة تهيئة كاملة من خلال الأحزاب ومن خلال النشاط اللي كانت تمارسه. هنا تدفقت الجماهير بشكل طباعي إلى حيث جبهة التحرير الإريترية وجيشها الباسل، معلنة الانضمام إلى الثورة المجيدة، الأمر الذي أدى إلى اتساع رقعة تواجد الجبهة في الخارطة الوطنية الإريترية، والتصدي لجيوش الاستعمار الإثيوبي المتفوق عددا وعدة، وكان في مقدمتهم جيش طور سراويت اللي كان يعتبر من أحد أقوى الجيوش الإفريقية في ذلك الوقت. هكذا، ومع كل فجر جديد، أصبحت جبهة التحرير الإريترية تزداد قوة وتبسط نفوذها التحرري في كل إريتريا، بما فيها تحرير المدن، وهذا بمشاركة كافة المكونات المجتمع الإريتري. وأصبح الاستعمار الإثيوبي وجيوشه في انحسار شديد جدا، ورغم أنه النظام الاستعمار الإثيوبي غير من آليته العسكرية وطور من طور سراويت إلى الكوماندوز، إلى الزمتشة، إلى التيارات البشرية المدربة التي كانت تسمى الحملات العسكرية. وانحازت إنجازات الكفاح المسلح الإريتري فتح مكاسب أيضا من ضمن هذه النشاطات العسكرية الكبيرة اللي كان حققتها الجبهة. ما كان قاصر فقط في داخل إريتريا، إنما تحركت الجبهة وفتحت مكاتب لها في كل مواقع الدول العربية، عبارة عن سفارات، وبعض الدول الأفريقية مثل أوغندا. وإلى ذلك أيضا كان في المجال مفتوح للثورة الإريترية في التدريب العسكري، سواء من سوريا أو العراق، الصين، كوبا وغيرها من هذه المسائل. وده كان يعتبر إنجاز ضخم جدا، وخروج القضية الإريترية إلى الساحة الدولية بشكل فعلي ومؤثر. فبعد هذا العمل الجبار اللي كان موجود، قاتلت جبهة التحرير الإريترية في الميدان لمدة 20 سنة متكاملة، من 1961 إلى 1981. 81. هلو. هلو، ኣለኹ። الحراك. 1981، من 61 إلى 81، لأن في 81 كانت الحرب الأهلية بين الجبهة والجبهة الشعبية المسنودة من ويانة تجراي، مما أدى ذلك إلى دخولها إلى الأراضي السودانية، وبذلك انحصر الأداء العسكري الجبار لجبهة التحرير الإريترية، أو ما أصبح له مجال يبدع فيه. وصولا إلى انهيار الكامل وانهيار الدولة الإثيوبية. طيب، بعد هذا 81 انفردت الجبهة الشعبية وحلفائها بالساحة الوطنية لمدة 14 عاما، من 1977 لحد 1991، وهي مرحلة التحرير. سجل الجيش الشعبي بطولات ألحقت الهزائم بالجيش الإثيوبي، وصولا إلى انهيار الكامل وانهيار الدولة الإثيوبية أمام ضربات الثورة الإريترية والثورة الإثيوبية. وهكذا دخل الجيش الشعبي أسمرة منتصرا، وأعلن استقلال إريتريا في 24/5/1991. ولكن هذا إذا كان ميدانيا والعمل والنشاط والتضحيات وبروز القضية الوطنية وانتزاعها بإرادتها، ماذا بعد إعلان الاستقلال الوطني الإريتري والتي استلمت زمام إدارتها الدولة الوليدة، الجبهة الشعبية؟ إن الجبهة الشعبية عقدت مؤتمرها التنظيمي في مدينة نقفة، وفيه تم تعديل اسم الجبهة الشعبية لتحرير إريتريا إلى الجبهة الشعبية للعدالة والديمقراطية. انتخب المؤتمر قياداته، ولكن سرعان ما تفجرت، بسرعة تفجرت الحرب الحدودية بين إريتريا وإثيوبيا. حصدت الحرب عشرات الآلاف من الجيش الشعبي اللي كان دخل، وجماهير شعبنا وقواها الثانية. بعد أن هدأت الحرب الحدودية، انفجرت الخلافات في قيادات النظام، الجبهة الشعبية للعدالة والديمقراطية، بحيث أحكمت القيادة المتنفذة برئاسة أسياس أفورقي على زمام الأمر، وبدأت تبطش كعادتها بكل العناصر القيادية، ومن ثم تصفية من تبقى من ملأت منهم السجون، وضرب أي قوة وطنية جاهزة برأيها، جاهرت برأيها تقريبا، مما أدى إلى جعل إريتريا في ظل الاستقلال سجن كبير الداخل فيه مفقود مفقود وبشكل أبدي. هذا الواقع والبطش مستمر إلى يومنا هذا، رغم مرور 28 سنة على الاستقلال، وتولد منه شتات القوى الوطنية المعارضة وكل أعداد مكونات شعبنا الأبي. سؤال بعد هذا المدخل، بعد هذا التاريخ اللي كان موجود، ماذا ينتظر إريتريا وأين قواه الوطنية المبعثرة في الخارج من أجل مواجهة النظام؟ وأظن ده هي الفقرة الأساسية بعد هذا المدخل اللي نستطيع أن نتحاور فيها ونتبادل، لأن إذا ما تم جمع شمل كل المعارضة في إطار واحد وفي خندق واحد، حيصعب جدا إزالة النظام المتنفذ في إريتريا من جانب هجدف، لأن الجبهة الشعبية بعد مؤتمر نقفة كانت اختفت، والقوى المتنفذة هي المتحكمة في إريتريا. وهذا أيضا من خلال نقاشات اللي حسب بديه يكون فيه. أرجو ألا أكون طولت في المدخل، لأن المدخل غاية في الأهمية ومعرفة الغاية خالف، لأنه ناسنا اللي عمرهم اليوم 40 سنة لا يفهموا عن تاريخ هذا الوطن ده بالتشويه، وبالتشويه اللي خلقه نظام الجبهة الشعبية، وبقصر وعدم مقدرة بلورة التاريخ من القوى الوطنية الأخرى. الآن بقى التمسك بتاريخنا المعرض للمرة الثالثة إلى الخطر الزوال النهائي. ونقابة أكيد هذه الرسالة الكبيرة حاملاها وضمن الدعم الموجود اللي فيه. وكده أنا أكون وصلت إلى المدخل اللي كنا عايزينه، وأتمنى أن أكون أوفيت ووصلنا إلى الخطوة اللي بعدها. شكرا ممر. وشكرا يا أستاذ. ሕጂ ጽቡቕ መእተዊ ካብ ቃልሲ ህዝቢ ኤርትራ፣ ካብቲ ፖለቲካዊ ቃልሲ ዝጀመረሉ ክሳብ ብረታዊ ቃልሲ ዝወድኣሉ፣ ሕጂ ከኣ ኣብ ትሕቲ ምንታይ ኩነታት ኣለና መእተዊ ሂቡና ኣሎ መምህር ማሕሙድ ኢብራሂም። ሕቶ ኣብ ንሱ ዘቕረቦ እንተልይኩም፣ ጌና እቲ ናይ ሕቶ ግዜ 8 ኣቢለ ኢለ ነይረ፣ ግን ድሕር ከብሎ እየ፣ ግዜ ቁሩብ ወሲደ ስለ ዘለኹ። ኪዳነ ኣቲኻ ኣለኻ መስለኒ። ሃሎ። እወ። ካብዚ ቀጺለ ንመምህር ማሕሙድ ዑመር ክህቦ እየ እቲ ዕድል። ብድሕሪኡ ኪዳነ ወካልኦት እውን ናብቲ ናይ ርእይቶን ሕቶን ክንኣቱ ኢና። መምህር ማሕሙድ ኣለኻ ዶ? እወ፣ ብቐንየለይ መምህር። ግርም። ወከምቲ መምህር መሓሙድ ዝገለጾ ካብ መእተዊ፣ እቲ ሃገራዊ ሓይሊ ወይ እቲ ሜንስትሪም ናሽናሊስት እንብሎስ እንታይ ረኺቡ? እንታይ ኮይኑ? ስለዚ ቁሩብ ምልስ ኢልና ክንርኢ ኣለና። እንታይ ሽግራትና ነይሩ? ስለምንታይ ከ ኣብዚ ኩነታት ንርከብ ኣለና? ዝብል ሕቶ ክምልሽ ይግባእ ማለት እዩ። ጽቡቅ። ኩነታት ናይ ኤርትራ ኩልና ከም ንፈልጦ ሓደ ዲስፋንክሽናል ዝኾነ፣ ታሽሙ ካራክተራይዝ ንክትገብሮ ዘይትኽእል ስርዓት ኣብ ኤርትራ ኣሎ። በንጻሩ፣ ነዚ ስርዓት ዝቃወም ማለት እዩ፣ ንፍትሒ ንጃስቲስ ዝቃለስ ሓይሊ እውን ኣብ ፈቆዶ ቦታ ማለት ፋሕ ኢሉ ንረኽቦ። ስለዚ እቲ ሕቶ ክምለሽ ዘሎ what went wrong፣ ስለምንታይ እዩ? ስለዚ we have to get back into the genesis ናይቲ ሽግራትና ዝብል እውን እንተለኒ። ኤሪትሪያን ናሽናሊዝም እንድሕር ርኢናዮ ምልስ ኢልና ኤሪትሪያ as an entity ንኣብነት ኣብ ግዜ ጣልያን፣ as an entity ፍለጥ ኣብ ግዜ መግዛእቲ ጥልያን እንድሕር ርኢና ኤሪትሪያን ናሽናሊዝም ኣንጻር መግዛእቲ፣ በሲሉ ንናይ ጣልያን እንታይ መግዛእቲ ዝቃወም ክዛብ ክንድዚ ነይሩ ክንብል ኣይንኽእልን። ኢንፋክት ናይ ጣልያን መግዛእቲ ከም እንታይ ሽሙ ይረአ፣ ንኣብነት ከም ፓሲፋይንግ ዝዓይነቱ፣ ስለምንታይ ሕግን ስርዓትን እንታይ ሽሙ ገይሩ ነቲ ዓዲ የመሓድሮ ነይሩ ማለት እዩ። ምስ ናይ ጥልያን ስዕረት እቲ ንሱ ከዓ እቲ ኣፍሪካን ናሽናሊዝም ኣብ ኣፍሪካ ልዕሊ ኣብዛ ጥርዙ በፂሕሉ ዝነበረ ግዜ ኤሪትሪያን ናሽናሊዝም ኣብ ግዜ ናይ ብሪቲሽ፣ እንታይ ሽሙ ማለት ክርአ ጀሚሩ ክንብል ንኽእል ማለት እዩ። ስለዚ ከምቲ ኡስታዝ መሓሙድ ዝገልጾ ዝነበረ ኣነ ብዕምቆት ክኣትዎ ኣይደልን፣ ግን at least I want to pinpoint ኣብቲ እዋን እቲ የስ ናሽናሊስት ሙቭመንት ነይሩ። ኢንፋክት፣ ፓርቲስ ቆይመን። እተን ፓርቲስ እንድሕር ርኢናየን ከም ዝተገልጸ ሓደ፣ ኢንዲፔንደንስ ብሎክ፣ ካልኣይ እቲ ፕሮ ኢታልያ፣ ሳልሳይ ድማ ዩኒቲ ኢትዮጵያ ዝብል ዝነበረ እዩ። ስለዚ እዚ እቲ ታሽሙ ኮይኑ፣ እቲ ፖለቲካል ማኒፌስቶ ኮይኑ፣ እዘን ሰለስተ ብሎካት ዝነበራ እንድሕር ርኢና፣ ኣብቲ ሶሻል ፋብሪክ ብኸመይ ይንቀሳቐሳ እንድሕር ኢልና፣ ፈጺሙ ምስቲ ተላዒሉ ዝነበረ እንታይ ሽሙ ንኣብነት፣ ያኒ ኢንዲፔንደንስ ብሎክ ይኹን፣ ወላ ፕሮ ኢታልያ ዝብል፣ ወላ ፕሮ አንድነት ምስ ኢትዮጵያ ዝብል ዝነበረ ፖለቲካል ማኒፌስቶ ሓደ ጉዳይ ኮይኑ፣ ኣብ ባይታ ወሪዱ ክንቀሳቐስ ከሎ ግን ነቓዓት ናይቲ ሶሳይቲ ተጠቒሙ ዝኸይድ ዝነበረ ኮይኑ ይረኣየና። ስለዚ እቲ ሶሻል ቤዝ ካበይ ይመጽእ እንድሕር ኢልና፣ በቲ ሶሻል ስትራታ ወይ ሶሻል ክራክ ዝነበረ ኣብኡ ተመርኪሱ እዩ። ስለዚ ኩሉ እቲ ወላ እቲ ኤሊት ይኹን እቲ መራሕቲ ናይዚ ምንቅስቃሳት እዚ ኣብ ተግባር ክመፁ ከለዉ ግን እቲ ሶሻል ክራክ ዝነበረ ንዕኡ እውን ዝጥቀመሉ ከም ዝነበሩ ዝርዳእ ማለት እዩ። ስለዚ እቲ ድሕሪ እቲ ናይ ፎሬን ኢንተርቨንሽን ኣብ ሳይድ ገዲፍና፣ ጥራሕ እቲ ናይ ኤሪትሪያን ታሽሙ እንድሕር ርኢና፣ እቲ ሃገራዊ ሓይሊ ተጠራኒፉ ብሓደ፣ ኣዝ ናሽናሊስት ሙቭመንት ኣብ ባይታ ወሪዱ ንኹሉ እቲ እንታሽሙ ጸፍሕታት ናይ ኤሪትሪያን ሶሳይቲ ይዓሞ ነይሩ ክንብል ቁሩብ ኣሸጋሪ እዩ። ስለ ዝኾነ እቲ ናይ ኤርትራ እንታሽሙ ምስቲ ፎሬን እንታሽሙ ዝነበረ ኣብ ናይ እንታሽሙ ኣቲና ማለት እዩ፣ ኣብ ናይ ፌደሬሽን። እወ። ምስ ናይ ፌደሬሽን እንታሽሙ ክንርኢ ከለና ሓጺራ ምስ ምውዳቕ ፌደሬሽን ማለት ናይ ሓረካ ምንቅስቓስ ብኡ ኣቢሉ ናይ ለምድሪ ማለት እዩ። ሕጂ እቲ ናሽናሊስት ሙቭመንት እንብሎ ወይ እቲ ናሽናሊስት እንብሎ ምንቅስቓስ ወላ እንታይ ሽሙ ይኹን ኣብቲ እዋን እቲ ቁሩብ ነይሩ እዩ፣ ግን እቲ ክሊቬጅ ነይሩ ኣብቲ እዋን እቲ። ስለዚ እቲ ፌደሬሽን ምስ ወደቐ ድሕሪኡ ናይ ኣርምድ ስትራግል ምጅማር፣ ኣብ ምጅማሩ እቲ ድኽመታት ኣብ ግዜ ፌደሬሽን ዝነበረ፣ ግዜ እቲ ኣብ ግዜ ናይ ተን ፓርቲ ዝነበረ፣ ነዚ ሒዝና ሪዞልቭ ከይገበርናዮ ብረታዊ ቃልሲ ይጅምር ማለት እዩ። ስለዚ ካብቲ ታሽሙ ግዜ ናይ ፓርቲ ኣብ ምጅማር ናይ ብረታዊ ቃልሲ ኣትሊስት እቲ ሃገራዊ መስመር እንብሎ፣ እቲ ሃገራዊ ሓይሊ እንብሎ ነቲ ዝነበረ ሽግራት ኣሰስ ገይሩ፣ ነቲ ዝነበረ ሽግራት ገምጊሙ፣ ሓዲሽ ስትራተጂስ ኣውፂኡ ክጅምር እንተገበኦ ነይሩ ዝብል እንታሽሙ ኣሎ። ስለዚ እቲ ሽግራትና ኣብ ግዜ እንታሽሙ ዝነበረ፣ ኣብ ግዜ ፓርቲ ዝነበረ፣ ሰላማዊ እንታሽሙ ዝነበረሉ ግዜ፣ ኣብ ግዜ ፓርቲ ዝነበረ፣ ኣብ እንታሽሙ፣ ኣብ ምጅማር ናይ ሰውራ ኣሰር ነይርዎ፣ ኣሰር ነይርዎ ዝብል ሚዛናት ኣለኒ። ስለምንታይ ነዚ እንተ እቲ ናይ ኔሽን ቢልዲንግ እንድሕር ርኢናዮ ወይ ስቴት ቢልዲንግ እንድሕር ርኢናዮ፣ እቲ ኮንቲኒየም ሓደ ኣብ ውሽጢ ሓደ እዩ ዝጥነስ፣ ድሕሪኡ እውን ከም ሓደ ተርእዮ ይውለድ ማለት እዩ። ስለዚ እቲ ዝነበረ ንኣብነት ኣብ ተጋድሎ ሓርነት ዝነበረ ንኣብነት ሽግራት፣ ፈጺምካ በይኑ ናይቲ ግዜ እቲ ሽግራት እዩ ነይሩ ኢልካ ክትርእዮ ቁሩብ ኣሸጋሪ እዩ። ዝተወርሰ፣ ፍትሓት ዘይረኸበ፣ ኣብቲ ግዜ ብረታዊ ቃልሲ ዓቢ ሽግር ፈጢሩልና ማለት እዩ ዝብል እምነት ኣሎ። ስለዚ እቲ ሃገራዊ ሓይሊ ኣይነበረን ማለት ኣይኮነን። እቲ ሃገራዊ ሓይሊ ይዕብለል ነይሩ ክኸውን ይኽእል እዩ። ኦር ኣብቲ ባይታ ኣብ ዝወርደሉ ግዜ ስቲል ኣብቲ ክራክ ታች ምኸውን ነይሩ ዝብል እምነት ኣለዎ። ኣብ ውሽጢ ተጋድሎ ሓርነት ኤርትራ ዝተረኣየ እሞ ድሕሪኡ እውን እዚ ምምስራት ናይ ህዝባዊ ሓይልታት ክንርኢ ከለና እውን ቀዳማይን ካልኣይን ሳልሳይን ሸነኽ ዝበሃል ናይ ህዝባዊ ሓይልታት ክንሪኦ ከለና፣ ወል ሽግራት ነይሩ ኸውን ኣብ ተጋድሎ ሓርነት ኤርትራ። ናይዚ ሰለስተ ሸነኻት እንታይ ሽሙ ኣቃውማ ክትሪኦ ከለኻ እውን ቶታሊ ፖለቲካል ወይ ፖለቲካል ማኒፌስቶ ዝሓዘ ይምሰል እምበር፣ ኣብቲ ባይታ ወሪዱ ክንቀሳቐስ ከሎ ስቲል ኣብቲ ክራክስ ናይ ሶሳይቲ ኣብኡ ኣትዩ ንዑ መዝሚዙ እዩ እንታይ ሽሙ ገይሩ ዝብል ግምታት ኣሎ። ንኣብነት እቲ ቀዳማይ ሸነኽ ፖርቶይና፣ እቲ ካልኣይ እውን፣ ሳልሳይ እውን ከምኡ። ስለዚ ካብ ሓደ ኢራ ናብ ሓደ ኢራ ክንሓልፍ ከለና፣ እቲ ዝነበረና ሽግራት ከይመዘና፣ እቲ ዝነበረ ሽግራት እንታይ ሽሙ ኣሰስ ከይገበርናዮ፣ ንዕኡ እውን ፈውሲ ከይረኸብናሉ፣ ሓድሽ እንታይ ሽሙ ይጅምር ማለት እዩ። ስለዚ ብድሕሪኡ ናይ ተጋድሎ ሓርነት ኤርትራ ምእታው ንርኢ ማለት እዩ። ተጋድሎ ሓርነት ኤርትራ ድሕሪ ምእታዋ፣ ሎሚ ዳርጋ ልዕሊ 10 ዝኸውን እንታይ ሽሙ ኣሎ ፋንክሽንስ ናይ ተጋድሎ ሓርነት ዝነበረ። እቲ ሃገራዊ ሓይሊ ኣትሊስት እቲ ዝነበረ ሽግራት ናይ ተጋድሎ ሓርነት እንታይ እዩ ነይሩ፣ እንታይ ሽግር ዝነበረ፣ ስለምንታይ ተጋድሎ ሓርነት ኤርትራ ካብ ሜዳ ተደፊኣ ኣትያ ንዝብል ኣትሊስት ሓደ ቅቡል ዝኾነ ገምጋም ክግበር ነይሩ ዝብል እምነት ኣሎ። ኣብዚ እዋን እዚ ስቲል ታሪኽ እቲ ሬላቲቭ ካብ ሕጂ ብዙሕ መጻሕፍቲ ተጻሒፉ ብዛዕባ እዚ ጉዳይ እዚ። ስቲል ግን ገሊኡ ኮንትራዲክት ይገብር ነንሕድሕዱ፣ ገሊኡ እውን እቲ ሓቂ፣ ኣብቲ ሓቂ ዝረሓቐ ኮይኑ ንረኽቦ ማለት እዩ። ስለዚ እቲ ንሕና ምስ ታሪኽና ሪኮንሳይል ክንገብር ኣለና። እቲ ሃገራዊ ሓይሊ ዝበሃል ክራኸብ ኣሎ፣ ተራኺቡ። ንኣብነት እዚ መደብኩም መደብ ንጋባእ ኣነ ካብ ዘንድቆ መደብ እዩ። ስለምንታይ ንሕና ከም ህዝቢ yes, we say we are one፣ ሓደ ህዝቢ ኢና፣ ሓደ ኢና ገለ ንብል ኢና፣ ኖ? ግን ብግቡእ ክንጋባእ ኣለና። ብግቡእ ተጋቢእና እንታይ ዓይነት ኤርትራ ኢና ንደሊ፣ እንታይ ትመስል ኤርትራ ኢና ንደሊ፣ ምስኡ ምስቲ ታሪኽናና ሪኮንሳይል ክንገብር ኣለና። We have to reconcile with our history, and we have to say this is white and this is black now. ድሕሪ ናይ ተጋድሎ ኤርትራ ምእታው እቲ ናይ ህዝባዊ ግንባር ኣብ ስልጣን ምምፃእ ዝሪኦ ዘለና እኩብ ድምር ናይ ቃልስና እዩ። ህዝባዊ ግንባር ኣብ ስልጣን ኣብ ዝመፀሉ እቲ simply product ናይ እኩብ ቃልስና እዩ። እቲ ግዳማዊ ኩሉ እንታሽም ገዲፍናዮ፣ እቲ ውሽጣዊ ኩነታትና ክንሪኦ ከለና እቲ ሃገራዊ ሓይሊ ብሓደ መፂኡ እሂን ምሂን ክብል ዘይምኽኣሉ እዩ ዝብል እምነት ኣለኒ። ንኣብነት እቲ ጉጅለ ናይ ህግደፍ እንድሕር ርኢናዮ ስማርት ኣይኮነን። ኣብ ምንታይ እዩ እዚ መስመር እዚ እንታይ ሽሙ ክዕንብብ ክኢሉ ወይ ክዓቢ ክኢሉ እንድሕር ኢልና ኣብቲ ዝነበረ ክራክስ ናይ ሶሳይቲ ኣብኡ ኣትዩ ንዑ መዝሚዙ ክሳብ ሎሚ ንዑ እንዳመዝመዘ ይኸይድ ኣሎ። ስለዚ we have to reconcile with our history። ብግቡእ ነንብቦ፣ እቲ ሽግራትና ሓደ ክልተ ኢልና ክነለልል ይግባእ። ብኡ ኣቢልና እውን ንጋብኣሉ ብሓደ መፂና ሓደ ስትራተጂ እንቕይሰሉ እንታይ ሽሙ ፎርምስ ክንገብር ኣለና። እቲ ዘሎ ኣተሃላልዋና እንድሕር ርኢና ስርዓት ጥራሕ ዘይኮነ ንሕና እውን ከም ተቃወሞ እንድሕር ሓደን ክልተን ሰለስተን ኣይኮንናን፣ ብዙሓት ኢና። ስለዚ ሓደ ሕቶ ኣሎ፣ ንጋባእ ዲና ነንሕድሕድና? እንታይ ዓይነት ኤርትራ ኢና ንብል? እቲ ክራክስ እንድሕር ርኢኻ፣ ሶሳይታል ክራክስ ዝነበረን ዘሎን ሕጂ ክትሪኦ ከለኻ ስቲል ሜንዲንግ ዝደሊ እዩ። እዚ እዛ ሃገር እዚኣ ክትህሉ እንድሕር ኮይና ንሕና እቲ ሜንስትሪም መስመር ዝበሃል፣ እቲ ናሽናሊስት መስመር ዝበሃል ብሓደ መፂኡ ክጋባእ ኣለዎ። እንታይ ዓይነት ኤርትራ ኢና ንደሊ? እንታይ ትመስል ኤርትራ ኢና ንደሊ? ኣብ ታሪኽና እንታይ እንታይ ሽግራት ኣጋጢሙና? ምስ ሕማማትና ካብ ሓደ መድረኽ ናብ ሓደ መድረኽ እንዳተመሓላለፍና ኢና መፂና። ስለዚ ሕጂ ነዚ ስርዓት እዚ ክነልግሶ እንድሕር ኮይንና ንሕና ክንጋባእ ኣለና። ብዛዕባ ኤርትራ እንታይ ዓይነት ኤርትራ ንደሊ? We have to figure out and set a road map. ኣነ ናይ ህግደፍ ስርዓት ኣብ ስልጣን ምህላው እቲ ድኽመት እቲ ክራክስ ናይ ሶሳይቲ ናትና ሜንድ ክንገብር ስለ ዘይከኣልና ኢና ዝብል እንታሽሙ ኣለኒ። ስለዚ እቲ ሜንስትሪም ናሽናሊስት ላይን ክራኸብ ኣሎ፣ ክራኸብ ግድነት እዩ። እቲ ዓዲ ክትህሉ እንድሕሪ ኮይና ጌጋታት ነይሩ፣ ድኽመታት ነይሩ። ነዚ ብግቡእ ክንሪኦ ኣለና። ብግቡእ ኮፍ ኢልና እዚ ሽግራት ኣሎ ክንብል ኣለና። ኣነ ብዙሕ ኣይገርመንን። ንኣብነት ስቲል ኣብ ዘለናዮ እዋን ዲፈረንት ሙቭመንት ትርኢ ትሰምዕ ኣሎ። ገሊኡ ብሃይማኖት ክኸውን ይኽእል፣ ገሊኡ ብኣውራጃ፣ ገሊኡ ኮታ ብዙሕ እዩ እንድሕር ርኢኻ። እዚ እቲ ሲምፕሊ እቲ ክራክስ ኣብ ሶሳይቲ ዘሎ እቲ ኤሊት እንዳተጠቀመሉ ዝመፀ ስትራቴጂስ ኮይኑ ጥራሕ እዩ ዝሪኦ፣ ኖ? እቲ ዳይቨርሲቲ ከም ዘሎ ኮይኑ እዚ ዳይቨርሲቲ እዚ እንታይ ሽሙ ክገብር ኣሎ ክህሉ ኣሎ። ብሓደ መፂኡ እንታይ ሽሙ ንጥቕሚ እታ ሃገር ክሰርሕ ኣሎ። ይቐንየለይ። ዝያዳ እውን ኣብቲ ዲስካሽን ሙምክን እንታይ ሽሙ ንገብሮ ማለት እዩ። የቐንየለይ ኡስታዝ፣ ብጣዕሚ ጽቡቕ። ኪዳን ሓጎስ ኣትዩ ኣሎ። ስለዚ ኪዳነ እዚ ክልተ ክቡራት ኣሕዋት ዘቕረብዎ ርእይቶታት ሰሚዕካዮ ኣለኻ። እንዳ ግዴኻ እትብሎ እንታይ? ዋል፣ እታ እስታዝ ማሕሙድ ስኒ ዓቢ እስታዝ ማሕሙድ እንዲ ሓቂ ሕጂ ዝዛረብ ነበረ። እወ፣ እወ። ኑር ኖ፣ ማሕሙድ። ኖ፣ ኖ። ሕጂ ዝዛረብ ዝነበረ እስታዝ መሓመድ ዑመር። እስታዝ መሓመድ ዑመር ስኒ እወ። ዓበይቲ ነጥብታት ኣቐሚጡ ሓሊፉ በሃላይ ኣነ። ሓደ ኣብ ፈቖድኡ እቲ ሃገራዊ ሓይሊ ኣብ ፈቖዶ ቦታ ፋሕ ኢሉ ንረኽቦ ኣለና ኢሉ። ካብዚ ዝዓበየ ሓቂ የለን። ካልኣይቲ ነጥቢ ዝወሰድክዋ ካብኡ ዓባይ ነጥቢ ከዓ ናይ ግዳም ሓይልታትን ዘቤታዊ ኤሊትን ዋላ ናይ ውሽጥና ኤሊት ንህዝብና ብድኽመቱ ይኣትውዎ ኢሉ። ብድኽመቱ እዮም ዳኣትውዎ። ብወገን ብገለ ካብ ንሕናን ዕላማናን ጀሚርካ ኣብ ክንዲ ንምሉእ ሃገር ዝጽውዕ ኢሳያስ ንፍሉይ ክፍሊ ናይ ኤርትራ ጸዊዑ። ሕጂ እንታይ ድብል ዘሎ? ብድኽመቱ ይኣትውዎ ኣለዉ ክሳብ ሕጂ። ብድኽመቱ ስለ ዳኣትውዎ ከዓ ቦታኦም የጣጥሑ። ዋላ ህግደፍ፣ ዋላ ኢትዮጵያ፣ ኩሉ ግዜ ዋላ ጢልያን፣ ዋላ እንግሊዝ፣ እዚኣ ዓባይ ነጥቢ ብድኽመቱ ይኣትውዎ ኣለዉ። ንሕና ብዕቤቱ ክንኣትዎ ኣለና ነቲ ህዝብና ማለት እዩ። እቲ ሃገራዊ ሓይሊ ኩሉ ግዜ ኣሎን ክነብርን እዩ ፋሕፋሕ ኢሉ ኢሉ። ራብዓይቲ ነጥቢ። ሓምሸይቲ ነጥቢ ድሓዝ ክሎ ከዓ ሕቶ ስርርዕ ፖለቲካዊ ሃገር ክሳብ ሕጂ ንኩላህና ብዘሰማምዕ መንገዲ ኣይተወደበን። እዚኣ ሕጂ ዓባይ ነጥቢ እያ። ካብ ኢራ ናብ ኢራ ኢሉ ቃል ንቃሉ ካብ መድረኽ ናብ መድረኽ ክንሰግር ከለና ከቢድ ዘይተመለሰ ሕቶ ተሰኪምና ንጓዓዝ ኢሉ። ብረታዊ ቃልሲ ክጅመር ከሎ ሓቁ፣ ነጻነት ኤርትራ ክርከብ ከሎ ሓቁ። ሕጂ ኸ እዛ ጌጋ እዚኣ ኸ ይንደግማ። ሕጂ ኸ ድሕሪ ኢሳያስ ከዓ ሕቶ ፖለቲካዊ ስርርዕ ናይ ኤርትራ ከይተመለሰ ብዘተኣማምን መንገዲ ንኩላህና ብዘዕግብ መንገዲ ከይተመለሰ ሕጂ ኸ ካይንሰግር ከይንደግም ሰለስተ ነጥብታት ኣምፂኡ። ቅድሚ ምጅማር ብረታዊ ቃልሲ ከይተመለሰ፣ ነጻነት ኤርትራ ክርከብ ከሎ ከይተመለሰ ዝሕቶ እዚ ሳልሳይ ግዜ ኸ ካይንደግም ይብለና ኣሎ፣ የጠንቅቐና ኣሎ። ኣብዚ ዓበይ ዓቢ ዘረባ ኣነ ኣይርዳእንን እዩ። ሕጂ ንጋባእ እሞ ብግቡእ ከዓ ንጋባእ ኢሉ። ይህን ምሂን ኢሉ እቲ ሃገራዊ ሓይሊ ዝጥርነፈሉ መድረኽ ምግበር ክራኸብ ኣለዎ ብለና ኣሎ። ብዘመናዊ መንገዲ ንኤርትራ ክንሰርዓ ኣለና። እቶም ኩሉ መብዛሕትኦም ስርርዓት ግን ኣብ ውሱን ክፍልታት ናይ ኤርትራ ከም ቤዝ ተጠቒሞም ስለ ዝኸዱ ንዓና ይርብሸና ኣሎ። ንኣብነት ሕጂ ህዝባዊ ግንባር ንተጋድሎ ሓርነት ኤርትራ ክትሃርማ ከላ፣ ዋ፣ ሃገራዊ ሓይሊ ከመይ ጌርና ንሃርም ኢሉ ጠጠው ከብላ ኣይከኣለን። ኣብ ውሽጢ ህዝባዊ ግንባር ዝነበረ ሃገራዊ ሓይሊ እቲ ጉጅላዊ ሓይሊ ስዒርዎ። ምስ ሓደ ኢትዮጵያዊ ሓይሊ ንዓና ክሃርም ከሎ ዓቢ ፖለቲካዊ ተረኽቦ እዩ። እዚ ተረኽቦ እዚ ክምዘን ኣለዎ። ተጋድሎ ሓርነት ኤርትራ ስበልካ ከምዚ ጋንታ ኩዕሶ ናይ ውድድር፣ ከምኡ ይኮነን። ስለምንታይ እዚ ተፈጺሙ? ሕጂ ዓበይቲ ተረኽቦታት፣ ዓበይቲ መቐይሮ ናይ ታሪኻት መዚና፣ ሕጂ እውን ከም ቀደምና ካይንጋገ፣ ሃልና ኩሉ መዚና ንኩላህና ብዘሰማምዕ መንገዲ ንወደብ ይብል ኣሎ። እታ መጀመርያ ዘቕረብዋ ግን ጽቡቕ ብዓረብኛ ኣነ ስለ ደይ ተኣሽሙ ስለ ዘይርዳእኒ ተኽለ ተልዩ ገለገለ ዓበይቲ ነጥብታት ካብኡ እንተዝነግረና ዝሓሸ ይበሃለ። የቐኒየለይ። ግርም፣ ኪዳነ፣ ሕጂ፣ ተመሊሰ ናብ ኡስታዝ ማሕሙድ ኢብራሂም ክኸይደ ኣብ መንጎ ዝድውሉልና እንተልዮም፣ ሕቶ ወይ ርእይቶ ዝህቡ፣ ክንቅበል ኢና። ብዝኾነ፣ ኡስታዝ ማሕሙድ፣ ቀጽል ብክህልወካ ዝኽእል እትቕጽሎ ሓሳብ። መርሓባ። ሓራይ። ሽክረን መምህር። ከቐጽሎ እየ ብዓረብ ነው። ብደስ ዝበለካ ብኽርድኦ ዝኽእሉ ሓራይ። ትብሎ ይኹን፣ ሰማዕትና። ይኹን፣ ያ። ይኹን። ምእንታን ዝከታተሉና ዘለዉ፣ ትግርኛ ኣጸቢቖም ታንሽሙ ዘይገብሩ ምእንታ ንሶም እውን ክካፈሉና ዋላ ብምስማዕ ይኹን። ሕጂ ሕራይ ኣበይ በጺሕና ኣለና ማለት እዩ? እዚ ኩሉ ተመክሮ ሓቒፍና ስጋ ሕጂ መጺና ዘለና ቅድሚ ሪፈረንዶም ይኹን ድሕሪኡ ናብ ቃልሲ ምስ ጀመርና ብዙሕ ገበናት፣ ብዙሕ ዘይተፈትሐ ነገራት ተሸኪምና ንኸይድ ነርና። ከምዚ ሕጂ እስታዝን ክዳንን ዘመስዎ ኣብ ናብጤታ ዘቕርብዎ እሞ እቲ ኩነታት ከ ተኣልዩ ድዩ? ኣለና ኩነታት 27 ዓመት ገለ ክንገብር ኣይከኣልናን። ካብ ገድሊ ስለ ዝመፀና፣ ካብ ስራሕ ናይ ፖለቲካዊ ከም ዝመፀና፣ ሕጂ ከምኣ እንኮላ ተቐፅል ስለ ዘላ፣ እቲ ኣገዳሲት ነጥቢ ዝበላ፣ እቲ ህግደፍ በየናይ ማዕጾ ይኣቱ ኣሎ ኣብ መንጎ ገመይ ገይሩ የባልሖ ኣሎ እቲ ፍልልይ ናትና። እዚ ኩሉ ብሓደ ኮይንና፣ እዚ ኩሉ ዓመታት ዝሓለፈ ኮፍ ኢላ ሰብ ኣጽኒዓ ከም ትብገስ ኣይገበረትን ስለ ዘላ። ስለዚ ሕጂ ህጹጽ ነገር ዘሎ ኩላ ጉጅለ ናተይ፣ ፓርቲ ናተይ ከይበና፣ ሃይማኖተይ፣ ሃይማኖትካ፣ እዚ ኩሉታት ገዲፍና፣ እቲ ኣመላሲ ናይቲ ሃገር ሓንቲ ስለ ዝኾነት ኩሉ ንጋባእ። ንጋባእ እንታይ ብሓደ ኮፍ ኢልና ሓሳባትና ዘሎና፣ ከቲ ተመክሮና ጸሚቕናዮ ኣምጺና ኣብኣ ዘላ መገድና በየንያ በዚኣ እያ። ኩነታትና ምስ ፈታሕና ሽዑ እዚ ገበናዊ ናይ ህግደፍ ዘሎ ንዑ ምስ ጠረግና ሽዑ በዳ ብሓደ ኮፍ ኢልና ብሓደ ናይልና ንመስርቶ ይኸይድ ይከኣል እዩ። ስለዚ ሕጂ ዘሎ ኣብ ቴብል ወሪዱ ዘሎ ኩላትና ከመይ ጌርና ብሓደ ንጓዓዝ፣ ብሓደ ተጓዒዝና ንመልሾ ዓቢ ሕቶ። ዓቢ ሕቶ ድማ ከብ ቀደም ዝተጀመረ እዩ። መዓስ ሓድሽ እውን ኣይኮነን፣ ድሕሪ ናጽነት ማለት ኣይኮነን። ከብ ቀደም ስለ ዘይኣለናዮ፣ ከምዚ ክዳነን እስታዝን ዝብልዎ ነበሩ፣ እሱ እዩ ዘሎ። طيب። عشان كده ግዜ የለን። ሄሎ። ግዜ የለን። ሓንሳብ እስኪ ኡስታዝ ማሕሙድ ይወድእ። እሞ ክወፅእ ዶ ዋላ ደሓር ክድውለልካ? ደሓን ጽናሕ። ሕራይ። ኦኬ። ቀጽል ኡስታዝ። ብሓደ ኮይንና ኩላትና ሒዝናዮ ኣለና። እዚ ተመክሮ፣ እዚ ገበን፣ እዚ እንታይ ሽሙ ዝሓለፍናዮ ኣብ መንጎ ኩላትና ከም ኤርትራውያን ደለይቲ ፍትሒ ናትና ሓንቲ ሕቶ እያ ዘላ። ከመይ ጌርና ብሓደ ኮፍ ኢልና እቲ ኩነታትና ኣጽኒዕና ንበገስ እምበር፣ ህግደፍ ክንድዚ ሓይሊ የብሉን። ህግደፍ ክንድዚ ርእይቶ እውን ናይ ብሓቂ መስራቲ ናይ ሃገር የብሉን። ተበጊስና ሓንቲ ሕቶ እያ ዘላ። ንጋባእ፣ ንጋባእ ክንብል ከለና እዚ ገበን ዘሕለፍናዮ ኣብ ቴብል ኣውሪድና ኣብ ዘለናዮ ቦታ መፍትሒ ክንገብረሉ ኣገዳሲ ስለ ዝኾነ፣ ዝኾነ ኮይኑ ሰብ ዘሎ ግዲኡ ከበርክት ኣለዎ። ግደይ ኣነ እዚ እዩ ከበርክቶ ኣለኒ። ምስ መምህር ዘሩ ይራኸብ፣ ምስ ሰላሕ ዝዛረብ፣ ምስ ኩሉ ይራኸብ። በቲ ሓሳባት ኣነ ዘቕርቦ፣ በቲ እሶም ዘቕርብዎ ጸሚቕና እቲ ኣስራሒ ንምእላይ ኩነታት፣ ሕማቕ ኩነታት ዘለዋ ዓድና ክንኣሊ ይከኣል እዩ። ግን ተራሒቕና ኣነ ክብል እንከለኹ፣ ብጻይ ድማ ኣነ ክብል እንከሎ ኣብ መንጎና ኣትዩ ክንጥሕና ይከኣል እዩ። እቲ ሓቂ ድማ ክጠፍእ እዩ። ንምንታይ እቲ መጸለምቲ ክቕጽል ስለ ዝኾነ፣ ወናሃለ ቀጺሉ ኣሎ ስጋሕ ሕጂ። እዚ መእለዪ ዘሎ ጻዋዕታ እንገብሮ ንሕና ዘሎ፣ ኣነ እምነት ኣሎኒ። ብሓደ ኮይንና ሕጂ ግዜ የብልና ንእከለን ጉጅለን፣ እዜታት ብሓደ ኮፍ ኢልና ድሕሪኡ ብዓድና ምስ ኣተና ሽኡ ይነበረ። ፍልልይ ዘለና ኣብኡ ኢና ኣቕሪብና ከመይ ሃገርና ህዝብና بسلام نفسه. يعني باختصار شديد في كلمتين، ما حتكلم الكلام اللي قلت، اللي قاعدين نقوله نحن بعد كل هذه المعاناة للوضع بتاع القضية الوطنية إريتريا وأرضا وكل هذه القضايا دي، لأننا ما متفقين ومبعثرين، ومن تبعثرنا هذا قاعد يستفيد خصم الوطن. وبكل أمانة أقولها أنا وأنا مقتنع، عدو الوطن وعدو الشعب قاعد يستفيد من مسألة التباعد بتاعنا وعدم اشتراكنا معا في خندق واحد، لأنه خصمنا اللي عايزين نزيله هو واحد، ورؤانا يجب أن تتوحد، وده ما يتأتى إلا إذا كان ما فتحنا صدورنا وعقولنا وتجاربنا في بوتقة واحدة ومنها نتجه ونفيد. عدا ذلك هو ضياع للوقت، وكفاية ما في زمن لأن يضيع الوقت أكثر من كده، ما في زمن يضيع. ونتحمل أيضا نحن بتقاعسنا أن نؤدي قوة للنظام بتاع هجدف عشان ما يستمر. هجدف ما رحم الناس اللي بنوا معاه التنظيم بتاع الجبهة الشعبية، كل قياداته وكوادره والأبطال ملا منهم سجون. أنا ما أنتظر منه إيه ده. لذلك نحن أقول، أأكد الكلام اللي ذكره الأستاذ، وأكد فيه أيضا اللي أشار عليه وقلناه الأخ كداني ኣብዚኣ ይብል ወካልኦት ክትሓባበሩና እንታይ ስሙ ጉብለ። ሽክረን መምህር። ሽክረን ኡስታዝ ማሕሙድ። ተኽለ ተመስገን ኢኻ? እወ፣ ኣነ። ኦኬ፣ ምስ መምህርካ ከራኽበካ ይመስለኒ። እወ። እወ፣ ኦኬ፣ ቅድም እስከ ከነመስግነካ ብጣዕሚ ረዘንቲ ዓበይቲ ገጽ ናይ ኤርትራ ኢኻ ኣምጺኻልና። ብጣዕሚ እዚ ዋንታ ኢኻ ትብሎ ክዛረብ ከማን ምዝራብ ስኢነ ኣለኹ። I so excited። ጽቡቕ። ብጣዕሚ። መምህር መሓመድ ዑመር፣ ብጣዕሚ ድሕሪ ነዊሕ ግዜ ድምፅኻ ምስማዐይ ደስ ኢሉኒ። ብሽመይን ብሽም ኩሎም ከዓ ሕጂ ሊበርቲ ክወስድ እየ። ብሽም ኩሎም ተምሃሮኻ ከዓ እስከ ስፍ ዘይብል ሰላምታ ይብጻሕካ ክቡር መምህር። መቸም ምልክት ናይ ይቐንየለይ ተኽለ። እ? ይቐንየለይ። ዋ፣ ክብረት ይሃበለይ፣ ክብረት ይሃበለይ። ብጣዕሚ ደስ ዝብል እዩ። ዓብዪ መምህርን ዓብዪ ተጋዳላይን ምዃንካ ብሓበን ኢና ንዝክረካን ብዙሕ ከዓ ስለ ዝመሃርካና ጥራሕ እቲ ኣካዳሚ ኣይኮንካ ምሂርካና፣ ክሪቲካል ቲንኪንግ ከዓ ምሂርካና ኢኻ። You are one of my favorites ማለት እዩ። ካብቶም ኩሎም ብርቱዓት መማህራን እንድዮም ነይሮም። ንስኻ ከዓ ካብቶም ቶፕ ንፈትዎም ኢኻ። ኩሉ ግዜ ኢና ንዝክረካ። ብዙሕ ኣስተዋፅኦ ኣብ ምዕባይና ጌርካ ኢኻ። ክሪቲካሊ ቲንክ ከም ንገብር ምሂርካና ኢኻ። ሎም መዓንቲ ዘምጻኻዮ ብጣዕሚ ንሳ እያ እታ ፍታሕ። ኣነ ከምቲ ኪዳነ ዝበሎ ብዙሕ እንደ ማለት ክንሓስብ ከዓ ሕጂ ክስታይ ጌርካና ማለት እዩ፣ ደሪኽካና። ጽቡቕ ኢኻ ዘለኻ። ሃገራዊ ሓይሊ ብፍሽለት ናይ ሃገራዊ ሓይሊ ስርዓታት ናይ ህግደፍን መሰልቱን ንህዝብና ይፃወትሉ ኣለዉ። ሓቂ እዩ እዚ። ካብዚ ሓቂ እዚ ተበጊስና እምበኣር እተን ዝበልካየን ብጣዕሚ እየ ዘመስግን። ንሕና ነቲ ሩት ኮዝስ ክንፈልጦ ክንክእል ኣለና። ጽቡቕ ኣለኻ፣ ኣብኡ 100% እየ ዝኣምን መምህር። ንዕኡ ኣለሊና እተን ዝበልካየን እየን ከዓ እተን ኮዝስ፣ ንጹር ዘይኮነ ፍልልያት ኣብ መንጎ ሃገራዊ ሓይልታት ይሃስየና ኣሎ። ዝበልካዮ ከዓ ኣብ ኤርትራ እንታይ ኢና ንደሊ? እሱ ከዓ ንጹርነት ናይ ዕላማ። ሕጂ ንጹር ዕላማ ከዓ ክህልወና ኣለዎ። ነዚ ከዓ ጽቡቕ ጌርና ኣርቲኩሌት ክንገብሮ ንክእል ኣለና። እቲ ቨሪ ኢንተረስቲንግ ክስታይ ዘምጻኻዮ ከዓ ናይ ኢቫሉዌት ምግባር ባህሊ ከም ሃገራውያን ሓይልታት ኣየጥረናዮን፣ ፈሺልና። ብፈሸል ናህና ከዓ ከነስተንትንን ክንመሃርን ይግብኣና። ሓቅኻ ኢኻ። ንዝሓለፈ 40 ዓመት ድሕሪ ምውዳቕ ናይ ተጋድሎ ሓርነት ኤርትራ ክንግምግሞ ዝግብኣና ነገራት ከይገምገምና ከም ሃገራውያን ሓይልታት ክንጓዓዝ ጸኒሕና ማለት እዩ። ብምብዛሕ ውድባት ክንፈትሖ ፈቲንና። እዚ ከዓ ኣብ ፍሽለትና ደኣ እምበር ኣብ ዓወትና ኣይተረኣየን። ስለዚ ብከምዚ ንኡስታዝ ማሕሙድ እብራሂም ከማን ሰላም ሰላም ክቡር ሓው፣ ምናልባት ፈልጠካ ክኸውን እየ ግን፣ ክስታይ ኣፀቢቐ ክፈልየካ ካብ ኡስታዝ መሓመድ ዑመር ዘይኮነሲ ኡስታዝ መሓመድ ዑመር ከምዚ ሓውና እያና ስለ ዝኾነ ገለ፣ ግን ድምፅኻ ምስምዐይ ብጣዕሚ ደስ ይብለኒ። እዚኣ እንታይ እየ ዝብላ ኣነ ብዓረብኛ ክብላ እዚኣ ዐውደት ልቤት ልከቢር እያ። ረዲእካኒ? እቲ ኣነ ክብረት ይሃበካ ኣኽለ፣ መርሓባ ብካ፣ መርሓባ ይባል። ሕጂ ብጣዕሚ ጽቡቕ እዩ። እቲ ንብሎ ዘለና ንጋባእ ከዓ in quality and in quantity ኢና ንብል ዘለና። In quality ናይቲ ሃገራዊ ሓይሊ ምስ ኩሉ ዳይቨርሲቲ ናቱ፣ in quantity ከዓኒ ምስ ስፍሓቱ። እቲ ኩሉ good people trapped in bad system ክንመልሶ ኣለና፣ ክስታ ክንገብሮ ኣለና። ማለት ሪካሊብሬት ንግበሮ። ሕጅስ፣ ብጣዕሚ ጽቡቕ ንግሆ እዩ። ብኣና ንግሆ ስለ ዘሎ፣ እቶም ኣውስትራልያ እኳ ምናልባት ምሸትኩም ክኸውን ክኽእል እዩ፣ ይቕሬታ። ግን፣ ንዓና ብጣዕሚ፣ ኣነ ብወገነይ፣ ተሓጒሰ፣ ዋላ ዘረባ እውን ክዛረብ ኣይክእልን እየ ዘለኹ። ብጣዕሚ ኤክሳይትድ እየ። ኣነ እዚ ሃገራዊ ፐርሰናሊቲስ እዚ እዩ ጠፊኡና ነይሩ። ድምፅኹም ብምስማዕና፣ ብጣዕሚ፣ ኣነ ሕጉስ እየ። እዚ እዩ ከዓ እቲ ኤሪትሪያን ስፒሪት ድብሎ ማለት እዩ። ኣነ፣ ካልእ እቲ ኪዳነ ዝሓተትካዮ፣ ኡስታዝ ማሕሙድ እብራሂም፣ ኣነ ብዙሕ ኖትስ ኣይወሰድኩን፣ ምትርጓም የድሊ ኢለ ኣይሓሰብኩን ነይረ እሞ ናተይ ጌጋ እዩ። ግን ብሕፅር ዝበለ እንታይ እዩ ዝበለ ኡስታዝ ማሕሙድ እብራሂም መስለካ? እቲ ታሪኻዊ ኣመፃፅኣ ናይ እቲ ኤርትራውነት እዩ ብሓፈሽኡ ገሊፁ። እቲ ኤርትራ፣ ስትራቴጂካዊ ቦታ ምዃኑ፣ ከምኡ ስለ ዝኾነ ንኩሎም ሓይልታት ናይ ግዳም ናይ ግዝኣት ሓይልታት፣ ኣገዳሲ ስለ ዝነበረ፣ እዚ ከዓኒ ንህዝብና ንክጥቃዕን ንክግዛእን ከም ዝገበሮ እዩ ጠቂሱ ማለት እዩ። እቲ መግዛእቲ ካብ በዓል ቱርኪ ሒዝካ ድሓር ገጽ ቀጺሉ፣ ከምኡ እውን ምምጻእ ናይ ጥልያን፣ እቲ ኣብቲ ዞና ዝነበረ እቲ ናይ ሬድ ሲ ስትራቴጂክ ኤርያ ስለ ዝኾነ ኢሉ፣ ካብኡ እንዳቐጸለ እንታይ ከም ዝመጸ፣ እቲ ምምጻእ ናይ እቲአን ፖለቲካል ፓርቲስ፣ እታ ሓንቲ ጽብቕቲ ዝጠቐሳ ከዓ እቲኣ ናይ ምቋም ናይ ኢንዲፐንደንት፣ እዚ ናይ ኢንዲፐንደንስ ብሎክ ማለት እዩ። እቲ ቅድም ናይ ራብጣ፣ ናይ እቲ ገስጋሲ ፓርቲ ናይ ኤርትራ፣ ከምኡ እውን ናይ ፕሮ ኢታልያ፣ ሓሙሽተ ዝኾና ፓርትታት ነይረን። ከምኡ እውን ኣንድነት ከም ዝነበረ፣ እቲ ናይ ኣንድነት፣ ብኢትዮጵያ ተመዊሉ ብዙሕ መጥቃዕቲ ኣብ ልዕሊ ሃገራዊ ሓይልታት ይገብር ከም ዝነበረ እዩ ጠቒሱ። ድሕሪኡ እቲ ምጅማር ናይ ብረታዊ ተጋድሎ፣ ኣብ ብረታዊ ተጋድሎ ዘጋጠመ ብድሆታት፣ ተጋድሎ ሓርነት ኤርትራ፣ ሰፊሕ ዝኾነ ሃገራዊ ወፍሪ ከም ዝገበረ፣ ከምኡ እውን፣ ናቱ ስፍሓት፣ ናይ ሕብረተሰባዊ ስፍሓት እንዳሰፍሐ ምስ ከደ እውን ጽቡቅ ግጥምያታት ኣንጻር ጸላኢ ከም ዝገበረ፣ ዓወታት ከም ዘመዝገበ፣ ሃገራዊ እዚ ከተማታት ነጻ ከም ዘውፅአ፣ ወዘተ ወዘተ እዩ ጠቒሱ ማለት እዩ። እዚ ኣነ ጽቡቅ ኢለ ስናፕሾት እየ ዝህብ ዘለኹ፣ ይጽይቀሉ ከይህሉ እኳ ምናልባት፣ ምክንያቱ ኖትስ ይሓዝኩን ጸኒሐ። ኖ፣ ጽቡቅ ኣለኻ፣ ጽቡቅ ኣለኻ ተኽለ። ሕጂ፣ ከምዚ ኢሉ እንዳኸደ፣ እቲ ድሕሪኡ ተጋድሎ ሓርነት ኤርትራ እውን ኣንፎርቹኔትሊ ብናይ ወያነ ትግራይን፣ ህዝባዊ ሓይልታት፣ ህዝባዊ ግንባርን፣ ኣልያንስ ተደፊኡ ናብ መሬት ሱዳን ኣትዩ። ድሕሪኡ እቲ ህዝባዊ ሰራዊት ከዓ፣ ጽቡቅ ውግእን መኸተን ገይሩ ከዓ፣ ኤርትራ ብዓወት ናይ ኤርትራውያን ተዛዚሙ ማለት እዩ። እቲ ስርዓት ናይ ኢትዮጵያ፣ ወዲቑ፣ ኤርትራ ነጻ ወፅያ፣ ድሕሪ ነጻነት ናይ ኤርትራ ከዓ ኣብዚ ዘለናዮ፣ ከመይ ኢልና ከም ዝወፃና ቁሩብተይ ጠቒሱ ማለት እዩ። እዚአን እየን እቲ ሂስቶሪካል ባክግራውንድ ኣክቹዋሊ ብጽቡቅ ዝኾነ፣ ክስታይ ናሬሽን እዩ ሂቡና ማለት እዩ። እዚአን እየን እተን ኣነ ክዝክረን ዝኸኣልኩ፣ ማለት እዩ። ኪዳነ እንተ ደኣ ትሰምዕ ኣላ። ብዝተረፈ ኣነ ኪለ መምህር፣ የቐንየልና፣ ግን እንደገና ደጊምካ ከተምጻልና እሞ፣ ሎማዓንቲ ቁሩብተይት ግዜ ተሰራሪቕና ይመስለኒ። ግን እዞም ክልተ ሰባት ኣገደስቲ እዮም። ግዜ እንተልይዎም፣ መጺኦም ሲ ዝያዳ ከነስፍሖ እዚ ክትዕ እዚስ፣ ኣነ ደስ ምበለኒ። የቐንየልና ተኽለ፣ ብዛዕባ ክቡራት መምህራን ከኣ ግዲ የብልካን፣ ኣጋቢእና ኣይንሰድድን ኢና። እቲ ኣርእስቲ ከዓ እቲ ሃገራዊ ሓይሊ ክሳዕ ዝህነጽ ቀጻሊ ማህርን ኣካታዕን ጉዳይ ክኸውን እዩ። ስለዚ ብተኸታታሊ ክንሰምዖም ኢና ማለት እዩ። ኪዳነ? ዋ። እሞ ናይ ክልቲኦም ሕጂ ትግርኛ እውን ጽቡቕ እዩ ዝዛረብ፣ ኡስታዝ ዑመር ዲ መጨረሻ ዝቐረበ? ኡስታዝ ማሕሙድ። ኡስታዝ ማሕሙድ፣ ስለዚ እንታይ እሞ ክብል እየ? እንታይ እቲ መልእኽቱ ሲ፣ ሃገራዊ መልእኽቲ። ኣይ ቲንክ ኩሎም ሃገራውያን ሓይልታት ዋላ ዝኾነ ኤርትራዊ ድሰማማዓሉ ዘረባ እዩ ክዛረብ ጸኒሑ። ሓንቲ ካብታ ተኽለ ዝተርጎማ ከዓ ሃሎ። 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 መን ክብል? ሃሎ። ሃሎ። ሰምዓካ ኣለኹ። ሃሎ። እወ። ኦኬ፣ ያ፣ ኣይ ዶንት ኖ። እታ ሕቶ ነይርኒ። መን ኢኻ? ጳውሎስ ይበሃል። ካብ ከባቢ ቺካጎ እየ ዝብል ዘለኹ። ጳውሎስ፣ ኦኬ። ሓንሳብ እስኪ ኪዳነ ይዛረብ ስለ ዝጸንሐ ቁሩብ ተቋሪጻትና ጸኒሓ። ሆልድ ኦን። እሺ። ሃሎ። ወፂአ ጸኒሐ። እወ፣ ቀጽል በል። ክቕጽል ዶ ዋላ ከመይ? እወ፣ ቀጽል። ድሕሪኻ ሓደ ካብ፣ ግርም። ካልእ ሓጻር እያ ናተይ። ሕጂ ካብተን ነጥብታት ዝጠቐስወን ተኽለ እውን ክትርጉሞ ጀመረ። እቲ ፍልልይ ኣብ ውሽጢ እቲ ሃገራዊ ሓይልታት ስኒ ዘይንጹር እዩ ኢሉ መምህር። እወ ሓቁ። ካልእ ከዓ ንኡስ ነገራት እዩ። እወ፣ ካልእ ከዓ ቀንዲ ዝጠቐሳ ከዓ እንታይ ይብሉ፣ ምዕራባውያን ሪሶርስ ከርስ ይብልዎ። መርገም ጸጋታትና በጺሕና። ኩሉ ኣብ ኤርትራ፣ እዛ ኤርትራ ትበሃል ሃገር ጥቕምታቱ ክሕሉ ናይ ደገ ኹን ናይ ውሽጢ ይጓየ። እሞ እዚ ልዕሊ ዓቕምና እንዳኾነ ሕጂ ተቓላጢፍና ህጹጽ ኢሉ መምህር ሓውና ህጹጽ እዩ። ህጹጽ እዩ። ሕጂ ግዜ ሓትትን እዩ። ቀልጢፉ እቲ ሃገራዊ ሓይሊ ክተኣኻኸብ ኣለዎ። ካልእ ከዓ እቲ ንኡስ ሽግርና ዞባዊ ሽግር፣ ባህላዊ ሽግር፣ ቀቢላዊ ሽግር ሕጂ ኣብ ክሊ ዘለናዮ ክፍታሕ ኣይክእልን እዩ። ኣብ ክሊ ሃገራዊ ምግባእ ኩሉ ፍልልያትና ሽዑ ፈስስ ኢሉ። ተቐዳዲምና ሕጂ እንድሕር ናይ ክፋል ሕቶታት ሒዝና ተበጊስና፣ እታ ሃገር እውን ንህልውና ክስግእ ይኽእል እዩ። ሕጂ ኩሉ ሽግራትና ኣይንዛረበሉ ማለት ኣይኮነን። ኣየናይ ሽግርና መዓስ ንዛረበሉ ንፍለጥ ኢሉ። እሞ ከምቲ ተኽለ ዝበሎ እዚኦም ዳ ዓበይቲ ሃገራውያን ናይ ሃገር መራሕቲ እዮም። እንታይ ደኣ ክንብል ኢና? እንደገና ኣምጻልና፣ እንደገና ኣምጻልና፣ እንደገና ኣምጻልና። ንዕኦምን ንዕኦም ዝመስሉን ከተምጻልና መምህር ዘርኡ ኣጥቢቀ ሓትት። እሞ the road least traveled። እቲ ኩሉ ቅድሚ ሕጂ ዝተፈተነ ንግደፎ፣ ቅድሚ ሕጂ ዘይተፈተነ ሓድሽ ኣተኣታትዋ ንእቶ። እሳ ኸዓ እታ መድሃኒትና ንጋባእ፣ ንጋባእ፣ ንጋባእ። የቐንየለይ። የቐንየልና ክቡር ኪዳነ። ጳውሎስ ኣለኻ ዶ? እዋ፣ ኣለኹ። ኦኬ፣ እንታይ ሕቶኻ ኣቕርበሎም? ኦኬ፣ ቀዳሚ ሕቶ እኳ ንዓባ ዝሓተተ፣ ጽቡቕ። ብኸመይ ላይቭ ክንከታተሎ ንኽእል ነዚ መደብ ካብ ኣሜሪካ ማለት? ቅዳሕ ትከታተሎ ዘለኹ ብዩቲዩብ። ኦኬ። ካልኣይቲ ኣብ ናይ ዝሓለፈ መደብኩም ኪዳነ ሓጎስ ብዛዕባ፣ ያ፣ ብዛዕባ እዞም ሃገራውያን ወይ ከዓ ለውጢ ክገብሩ ዝኽእሉ ሰባት ዓቕሚ ዘለዎም ክኾኑ ኣለዎም ኢሉ። ማለት ተላመድቲ ክኾኑ የብሎም። እዚ ጽቡቕ ፖይንት እዩ። ግን ኤርትራ ኣለዋ ድዩ ዓቕሚ ዘለዎ ሰባት? ማለት እሺ፣ እቲ ዋላ ኣብቲ ናይ ብቐዳማይ መደብ ብዙሕ ተሃሪሙ እዩ እቲ ዓቕሚ ዘለዎ ወይ እቲ ሃገራዊ ሰብ። ኣብዚ ንኣሽቱ ወለዶ ከዓ ብዙሕ የለን። ሕጂ ኣለዋ ድዩ? እንድሕር ኣልዮም ከ ብኸመይ ክወፁ ክእሉ? እሳ እያ እታ ሓቀይ። Thank you። ጽቡቕ፣ ጳውሎስ። ወል፣ ከምዚ ሕጂ ረኺብካና ዘለኻ፣ ቤናይ መገዲ ብስኒትና እዩ ዝኸውን። ስለዚ ብቐጥታ፣ ንኽትከታተል ስኒትና.com እንድሕሪ ኣቲኻ፣ then ላይቭ ትከታተለና ማለት እዩ። ካብኡ ንንዮ ከዓ ብስኒትና.com ይኹን ብሬድዮ ንጋባእ ወይ ከዓ ፈነወ ንጋባእ ዝብል ኣሎ ብኡ እቲ ናይ ስኒትና ዌብሳይት። ብኡ ቢልካ ተኣቱ። ካብኡ ዝተረፈ ከዓ ከምቲ ዝበልካዮ ዩቲዩብ ን ፌስቡክ ይህሉ ማለት እዩ። ንሕቶኻ ይቐኒየለይ። ኪዳነ፣ እቲ ጳውሎስ ዝበሎ ሰሚዕካ ኣለኻ። መልሲ እስከ ሃቦ። እወ፣ እቲ ዓቕሚ የድልየና ኣሎ። ዓቕምና ነዋህልል ምእካብ ሃገራዊ ሓይሊ ምውህላል ዓቕሚ እዩ። ሓደ። ክልተ፣ ወለዶታት በታቲኽና እዩ። በታቲኽና እዩ። ህግደፍ እንታይ ማለት እዩ? ነቶም ወለዶታት ድሕሪ ናጽነት ወይ ኣብ ግዜ ናጽነት ወዲ 10 ዓመት ዝነበረ ሕጂ ክንደይ ኣሎ ማለት እዩ? 30፣ 40። ሕጂ እዚኦም ኩሎም ነቲ ታሪክ ተጋድሎ ሓርነት ኤርትራ ኣጸልሚትዎ። ዲሞክራሲ ማለት እኮ ሓበሬታ ማለት እዩ። ዲሞክራሲ ፍትሒ ብዘይ ሓበሬታ ኣይከይድን እዩ። እሞ ነቲ ሓበሬታ ከም ዘይረኽቡ ገይርዎም። ነቲ ተመክሮ ተጋድሎ ሓርነት ኤርትራ፣ ነቲ ተመክሮ ህዝባዊ ግንባር ብመንገዱ ተርጊሙ ስኒቕዎም። ሕጂ ወለዶታት ምስ ተኣከበ ክንሰናነቕ ኢና። ክንሰናነቕ ካብዞም መምሃራን ሕጂ ዝሰማዕካዮም ብዙሕ ህዝቢ ኤርትራ ዝሰንቆ ሓቅታት ኣሎ። ውህሉል ሓቅታት እዮም ይዛረቡ ነይሮም። ሕጂ በዓል ዞም መምሃራን እዚኦም ኣብ ሃገራዊ መድረኽ ኣምፂኻ ነቲ ሓድሽ ወለዶ በቲ ኩሉ ሓቅታት ከመይ ነዕጥቆ፣ እንድሕሪ ሕጂ ነቲ ሃገር ከማና መሊሹ ኣብ ዕግርግር፣ ኣብ ዕግሽግሽ፣ ኣብ ቅልውላው ከየትዋ እቲ ሃገር ተቓላጢፍና ብምግባእ ንሰናነቕ ማለት እዩ። ንሰናነቕ ኩሉ ሸነኻት ኤርትራ ጽን ኢልና ሰሚዕና ካብዚ ነዋህልሎ ኣሎ። ካብዚ እንታይ ኢና ከነዋህልል? ንሃገርና ዘሕብሩ ርእይቶታት ንሕና በቶም ንሃገርና ዘሰማምዑ፣ ንምሉእ ህዝብና ዘሰማምዑ ርእይቶታት ክንብገስ ማለት እዩ። ካልእ ምስ ዝተኣሳሰረ ኸ በቶም ንሃገርና ዝእክቡ ፈናጥሑ ደይኮነሲ እዚኦም ከምዚኦም እዮም፣ እዚኦም ከምዚኦም እዮም፣ መታሕት ከምዚኦም፣ ክስታይ ከምዚኦም ድብሉ ደይኮነስ ንኩላህና ሒዞሙና ዝኸዱ መራሕትን ንኩላህና ኸዓ ሒዞሙና ዝኸዱ ርእይቶታትን ዘቀራርቡና ርእይቶታትን ከነብስል ንጋባእ። ስለዚ እዎ ሓቅኻ ዝሓወይ እቲ ዓቕሚ ካበይ ድውህለል? ካብ ምግባይ ኩሉ ዘበርክቶ ኣሎ። ሕጂ ነቲ ኩሉ ኣበርክቶታት ከመይ ጌርና ነዋህልሎ? ብምግባእ። የቐኒየለይ። ግርም፣ የቐኒየልና ኪዳነ። ናብ ኡስታዝ መሓመድ ዑመር ክምለስ፣ ምኽንያቱ ቁሩብ ንድሕሪት ገዲፍናካ ጸኒሕና ኢና። ወድኻ ዶ ካልኦት ዶ ንኣተው። ስለዚ፣ ሃሎ። ሃሎ መምህር። ሃሎ። ሃሎ። ቀጽል እስኪ። ሰማዕካ ኣለኹ። ግርም። ብመጀመርያ ንክቡር ተኽለ ተመስገን ሰላም ክብሎ ፈቱ። ናይ ድምፂ ናይ ተኽለ ምስ ሰማዕኩ ዳርጋ ንድሕሪት ዓመታት መሊሱ ንሓደ 30ን ገለን ዓመት ማለት እዩ። ሃሎ፣ ትድውል ዘለኻ ሓንሳብ፣ መምህር ዘረባ ሳዕ ዝውድእ ተጸመመና። ኦኬ፣ ቀጽል። ስለዚ ኣነ እውን ብወገነይ ብጣዕሚ ሕጉስ እየ። ናይ ተኽለ ድምፂ ክሰምዕ ከምኡ እውን ድሕሪ ዝነውሕ ግዜ ብሓደ ይህን ይህን ክብል ብሓቂ ዓቢ ዓቢ ፍናን ይስምዓኒ። ብዛዕባ እቲ ሃገራዊ ሓይሊ፣ ሃገራዊ ሓይሊ ተዳኺሙ ክብል ከለና የለን ማለት ኣይኮነን፣ ኣሎ። ሃገራዊ ሓይሊ ንኣብነት ኣብ ፈቆዶ ተበቲኑ ይርከብ። ኢንፋክት ሓንሳ እውን ኣብ ክንዲ ተራኺቡ ዝላዘብ ነንሕዱ ዝራፀመሉ እውን መድረኻት ርኢና ኢና። ወላ ኣብ መስርሕ ናይ መስርሕ ናይ ሰውራ ኤርትራ እንድሕር ርኢናዮ፣ ተጋድሎ ሓርነት ይኹን ህዝባዊ ሓይልታት ይኹን ዳሕራይ ህዝባዊ ግንባር ኣብ ኩሉ እቲ ሃገራዊ ሓይሊ ኣይነበረን ማለት ኣይኮነን፣ ነይሩ። ግን ኮሚኒኬት ክገብር ኣይከኣለን፣ ክራኸብ ኣይከኣለን። ኪዳነ ሓጎስ ብጣዕሚ እንታይ ሽሙ ገይሩ፣ እተን ሜን ፖይንት ጽቡቕ ሰመራይዝ ገይርወን። ከምኡውን ተኽለ ተመስገን፣ እቲ ሕጂ ክንገብሮ ዘለና፣ እቲ ሃገራዊ ሓይሊ እንታይ ክገብር ኣለዎ? እንታይ ሜካኒዝም የድልየና? ንኣብነት፣ ካብቲ ሕሉፍ ታሪኽና ተማሂርና፣ ካብቲ ዝነበረ ሽግራትና ተማሂርና፣ ነቲ ምስቲ ታሪኽና ሪኮንሳይል ጌርና፣ ሕጂ እንታይ ብኸመይ ጌርና ክንራኸብ ክንሰርሕ ኣለና ዝብል ሕቶ ቅድሜና ተገቲሩ ንረኽቦ ማለት እዩ። How do we do it? ንኣብነት እንታይ እቲ ጌጋ ነይሩ፣ ኣብቲ ጌጋታት እንታይ ተማሂርና ዝብል። ስለዚ ሓደ ሮድ ማፕ የድልየና ማለት እዩ። ኣነ ንመጀመርያ ግዜ ናይ ሬድዮ ንጋባእ መደብ ብሓው ማሕሙድ መልበን እዩ ረኺበዮ። ኢንፋክት እታ ቃል ንመጀመርያ ግዜ ሰሚዓያ ክብል እኽእል እየ። መሲጣትኒ ነው። ስለምንታይ ኣብቲ ዲስኮርስ ናትና ክንሪኦ ከለና ናይ ምግባእ እንታይ ሽሙ ካልቸር ይኹን ናይ ምግባእ ንኣብነት ኣዝ ሜካኒዝም ብዙሕ ተጠቒምና ኣይንፈልጥን። ክንጋባእ ኣለና። ስለዚ እንታይ ክንገብር ኣለና ንዝብል ሕቶ ነዚ ክምልሾ ይግባእ። ዳይቨርሲቲ ይኹን ምጽዋር ይኹን፣ ኮታ እቲ ኤርትራስ እንታይ ትመስል ኤርትራ ኢና ንደሊ ንዝብል ነዚ ኮፍ ኢልና ብሓደ we have to discuss it። ስለዚ ሃገራዊ ሓይሊ ኣሎ፣ ኣብ ኩሉ መዋእላት ኣዳኺሞሞ እዮም ክንብል ንኽእል። ንፈልጦ ኢና፣ እቲ ወንጸላታት ይኹን ካሊእ ካሊእ ዝግበር ዝነበረ፣ እቲ ሃገራዊ ሓይሊ እዚ ኩሉ እንታይ ሽሙ ኣይምበጽሖን ነይሩ፣ ተጠርኒፉ ነይሩ እንተዝኸውን ዝብል እምነት ኣለን። እቲ ሃገራዊ ሓይሊ ኣትሊስት ኮሚኒኬት ዝገብር ነይሩ እንተዝኸውን ኣይምተሃስየን ነይሩ። እቲ ቢተር ሪያሊቲ ግን ኤርትራ ሃገር ክትከውን እንድሕር ኮይና፣ ኤርትራ ቫይብረንት ሃገር ክትከውን እንድሕር ኮይና፣ እዚ ሃገራዊ ሓይሊ ንሱ እዩ እቲ ክድንፍዕ ዘለዎ። ወቢልካ ኢኻ ሓንቲ ቫይብረንት ሃገር ክትፈጥር ትኽእል። ንኣብነት ኣብ ዲያስፖራ ክንሪኦ ከለና ዳርጋ ሕጂ እንታይ ሽሙ ይረአ። ንኣብነት እዚ ግራስሩት ሙቭመንት ኣሎ here and there። ግራስሩት ሙቭመንት ስፖንቴነስ ኮይኑ ትሪኦ ነው። ነዚ ክመርሖ ዝኽእል፣ ነዚ እንታይ ሽሙ ከትሕዞ ዝኽእል፣ ክኣልዮ ዝኽእል እቲ ሃገራዊ ሓይሊ እዩ። ስለዚ ብዝያዳ ኣብቲ እንታይ ክንገብር ኣለና፣ እንታይ እቲ ሜካኒዝም፣ ንኣብነት እቲ ንዓና ከስርሐና ዝኽእል ሮድ ማፕ ናይ ምፍታሽ ኣድላዩ ዝብል እንታይ ሽሙ ኣለኒ፣ እምነት ኣለኒ። ሽኩረን። የቐንየልና ኡስታዝ መሓመድ ዑመር። ኣብ መስመር ዘለኻ መን ክብል? ኣነ ዮናስ እየ። ዮናስ ካብ ካናዳ እዩ ዝብል ዘለኹ። ዮናስ ካበይ ካናዳ? ካናዳ ቶሮንቶ። ኦኬ ዮናስ፣ ቀጽል። እወ፣ ሰላማት። እዚ ኣነ ማለት እዛ ናይ ንጋባእ ብጣዕሚ ኣገዳሲት ዝኾነት ራድዮ እያ። ብዙሕ ኢና ንመሃር ዘለና ማለት እዩ። ሚዛን ዘለዎ ራድዮ እያ። ኣነ ከም ዝሪኦ ኩሉ ግዜ ዝከታተላ። ሕጂ ኣነ ክሓትት ደልየ ዘለኹ ሲ ብዛዕባ ናይ ታሪክ እንዲና ንዛረብ ዘለና። እወ። ብዛዕባ ናይ ታሪክ ናይ ኤርትራ። ሕጂ ታሪክ ክንዛረብ ከለና ሲ ቁሩብ ኣብቲ ውድዓዊ ዝኾነ፣ ኣብቲ ኣብ ሓቅነት ተመርኪስና ነቲ ታሪክ ክንገልጾ እዩ እቲ ዝሓሸ። ቀሊል ኣይኮነን ማለት እዩ። ሕጂ ንመን ሽሙ እንዲ ክሓቶ ደልየ ዘለኹ ብዛዕባ ናይ ንሕናን ዕላማናን ኢሉ፣ ኣንቶይ ጠቒስዋ ነይሩ ኪዳን ሓጎስ። ብዛዕባ እዚ ናይ ኢሳያስ ኣፈወርቂ ዝፀሓፎ ማለት እዩ ኣብ 70ታት። ሕጂ እዚኣ ሰነድ እዚኣ ሲ፣ ቀላል ኣይኮነትን፣ ዓባይ ታሪክ እያ ማለት እዩ። ሕጂ ብዛዕባ ክንዛረብ ተረአ ኮይና ንሱ ወይ ከም ኪዳን ሓጎስ ክገልጾ ከሎ ዝተወሰኑ ሰባት እዩ ጽሒፉ ኢሉ፣ ዝተወሰኑ፣ ማለት ጉጅለ እዩ ጽሒፉ። እዚ ሲ ብጣዕሚ ሓደገኛ እዩ ነቲ ቃልስና ኢሉ ጠቒስዎ። ሕጂ እታ ሰነድ ኣላ ስጋብ ሕጂ ኣነ እውን ኣንቢበ ኣለኹ፣ ግን ብዙሓት ሰባት ብዛዕባ ገለ ምልታት ክዛረቡ ገለ ሰሚዐ፣ ግን ብዙሕ እቲ ብዛዕባ ኣንቢብና ሲ እቲ ቁኑዕ ዝኾነ ታሪክ፣ ነቲ ህዝቢ እንተገለጽናሉ ዝሓሸ ኮይኑ ይስምዓና። ኣነ ቀሊል ኣይኮነን ማለት እየ፣ ምክንያቱ ብዙሕ ሰብ ብጌጋ እንድሕር ተረዲእዎ፣ ኣብቲ ህዝቢ ከይተበገስካ ኣብ መንጎ፣ ኢሳያስ ኣፈወርቂ፣ ከምዚ ዓይነት ኣተሓሳስቦ ኣለዎ ኢልካ፣ እዚ ሕማቕ ዝኾነ ኣረኣእያ እንድሕር ኣብ ሓንጎል ናይ ሰሪሕካዮ ኣብቲ ህዝቢ ሲ ቁሩብ ምስሓባት ወይ ከዓ ምግማዕ ገለ ክመፅእ ይኽእል እዩ ዝብል ግምት ኣለና። ኣነ ሕጂ ኣነ ንኪዳን ሓጎስ ክሓቶ ደልየ ዘለኹ ከመይ ኢኻ ተረዲእካ እዛ ንሕናን ዕላማናን ኣስፋሕ ኣቢሉ ተገለጻ ጽቡቕ ነይሩ። ካልኣይ ከዓኒ፣ ኣብ ዝሓለፈ ኣነ ብዙሕ ግዜ ከም ዝሰምዖ ግደፍ ከም ሃገራዊ ሓይሊ ኣይኮነን ኢሉ ይገልጾ። ከመይ እቲ ቃልስኹም ፖለቲካዊ ድዩ እቲ ተቃውሞኹም ወይ ከዓኒ ከም ሃገራዊ ሓይሊ ኣይኮነን ከልግስ ኣለዎ፣ እዚ ንኤርትራ፣ ዝጠቅም ንኩሉ ኤርትራዊ ሓቂፉ ዝኸይድ ሓይሊ ኣይኮነን ኢልኩም ኢኹም ተኣምኑ? ከም ሕቶ እየ ዝሓትት ዘለኹ ሕጂ። ኣሎ? እወ፣ እወ፣ ዝሰምዓካ ኣለና። እወ፣ ኦኬ። ብፍላይ ንኪዳን ሓጎስ ብዙሕ ግዜ ስለዝጠቕሳ። ኦኬ። ካልኣይ ከዓ እቲ እዚ ንጋባእ ሲ ብፍላይ ሕጂ ዘምጻኹማ ዝተፈላለየ ሕብረተሰብ ኣምጺኹም ነንሕዱ ክዘራርብ፣ ዝተፈላለየ ኣረኣእያ ገለምታት ንኸተምጹ ኣነ ብጣዕሚ ጽቡቕ ነይሩ። ምክንያቱ ኣነ ሕጂ ወዲ ከበሳ ስለ ዝኾንኩ እቲ ወዲ መትሓት እንታይ ይሓስብ፣ እንታይ ዓይነት ኣረኣእያ ኣለዎ፣ ከመይ እዩ፣ እንታይ እዩ ንኽፈልጥ ኣነ ብጣዕሚ ድሌት ኣለኒ ማለት እዩ። ሕጂ ዝተፈላለየ ሰብ መጺኡ ዝተፈላለየ ሓሳባት ገለ ተዳ መጺኡ ሲ ብጣዕሚ ከምቲ ሽማ ምኾነ ነይራ እዛ ስታይል። ኩላህና ሲ ነንሕድና፣ ተክንረዳዳእ ምኽኣልና ነይርና ዝብል ኣረኣእያ ኣለኒ። የቐንየለይ፣ የቐንየለይ ዮናስ። ንኪዳነ ክህቦ እየ። ኣነ እውን ብዛዕባኡ ኣብቲ መጽሓፈይ ጽሒፈ እየ ብዛዕባ ንሕናን ዕላማናን። ይኹን እምበር፣ ኦኬ። ሕጂ ንኪዳነ ክህቦ እየ። ኪዳነ። ኦኬ። እወ፣ ታሪኽ፣ ሄቪ ታሪኽ ኣለና። ጠኒስና ኣለና ብታሪኽ እሞ ክፍተሽ ኣለዎ ከምቲ መማህራን ዝበልዎ። ካልኣይቲ ሕጂ ንኣብነት ናይ መሰረታት ምንቅስቓስ እቲ ሃገራዊ ሓይሊ ክትርጉሞን ንይኣክል ክመርሖን ኣለዎ ዝብል ናይ መምህር ስታዝ፣ ናይ መምህር መሓመድ ዑመር ብጣዕሚ ገዳሲ ነጥቢ እዩ እዚ። ሕጂ ኣብዛ ሕጂ እዋን ስለ ዝኸይድ ዘሎ ኣዳኺሞሞ ንነዊሕ ዓመታት ሓቁ። ምኽንያቱ ሻዕብያ ንሻዕብያ ጥራሕ እንዳረኣዩ መንካዕ ዶ የሚን ዶ እንዳበሉ ይንቀሳቐሱ። ነቲ ሙሉእ ፒክቸር ኣይረኣዩን። ንጠቕላላ ሰውራ ኤርትራ ኣይተመልከትዎን። ተጋድሎ ሓርነት ኤርትራ ከዓ ፋሉል ዶ የሚን ዶ እንዳበሉ ከዓ ኣብ ክሊ ተጋድሎ ሓርነት ኤርትራ ጥራሕ ኮይኖም ሃገር ክዕሩ ይፍትኑ ነይሮም። እዚ ከዓ ነቲ ሃገራዊ ሓይሊ ናይ ብሓቂ ይዳኺምዎ። እሞ ንሕናን ዕላማናን ዝብል ሓውና ዮናስ ጠቒሱ ሓቁ። ሕጂ እታ ንሕናን ዕላማናን ሕጂ ግዜ የብልናን ኣጸቢቕና ክንደግሞ፣ ግን ኣብ ክንዲ ተጋድሎ ሓርነት ኤርትራ ምቅላስ ከሊኣትና፣ ሃገርነት ከዓኒ ብቫልዩ፣ ብዕዘት፣ ብኽብሪ ገይሩ ድመዝኖ ናብ ስምዒት ምሕላብ ከይዱ። ኣስላም ክስታን፣ ዓረብኛ ዘይዓረብኛ ዝብል ትሕዝቶ ኣለዋ። ምስኡ ስለ ዘላ ከንብባ ክእል እዩ። ሕጂ ኣስላም ክስታን እንተኮይኑስኒ፣ ዋ፣ ናብ ኣስላም እንዲ ዝኸይድ ዘሎ ሳበኮ ክስታናይ ኣይኮነን። እቶም ዝኸዶም ዘሎ ብሩዝን ብካላሽንን እንደበገስዎ ኮሶም እዮም። ሕጂ ኣስላም ክስታን ኣይኮነን ትሕቶ። ሕጂ ኣብዚኣ እያ እታ ስምዒት ምሕላብ ንውሱን ክፍልታት ናይ ኤርትራ ብጉጉይ ኣረዳድኣ ጸዊዕዎ ንምባል እዩ። ህግደፍ ሃገራዊ ሓይሊ ኣይኮነን። እወ ኣተኣታትውኡ ውድባዊ እዩ፣ ዘመናዊ ኣይኮነን ኣተኣታትውኡ። ኣተኣታትውኡ ንኹሉ ህዝቢ ኤርትራ ክጥርንፍ ኣይኮነን። ኣተኣታትዋ ህግደፍ ንህዝቢ ኤርትራ፣ ብህዝቢ ኤርትራ ኣይኣምንን እዩ። ከመይ ኣብ መንጎ ፍልልያቱን ኣብ መንጎ ገለመለን እዩ ዝጻወት ኩሉ ግዜ። ስለዚ ህግደፍ ዘይሃገራዊ ሓይሊ ንብሎ። ምኽንያቱ ሃገራዊ ሓይሊ መጀመርያ ንኹሉ እዩ ዝእክብ። ሃገራዊ ሓይሊ ዘመናዊ ሓይሊ እዩ። ሃገራዊ ሓይሊ ኣብ ትካል እዩ ዝኣምን፣ ንኹሉ እዩ ዘሳትፍ። ህግደፍ ከኣ፣ ህግደፍ ዶ ንኹሉ ኤርትራሲ ንህዝባዊ ግንባር ከማን ከሳትፍ ኣይከኣለን። ንህዝባዊ ግንባር ከማን ኣሲርዎ ኣሎ። ንብጾቱ ከማን ኣሲርዎም ኣሎ። ሕጂ ሃገራዊ ሓይሊ ኣይኮነን፣ ሃገራዊ ሓይሊ ኣይኮነን ንህለ ሕጂ ወክለና ብሎ ንኢትዮጵያ። ሃገራዊ ሓይሊ ኣይኮነን ንሃገር ኤርትራ ፋሕፋሕ ኣቢልዋ። ሃገራዊ ሓይሊ ኣይኮነን 27 ዓመት ናበይ ከይዳ ኤርትራ? ንቁልቁል ዳውንወርድ ስፓይራል ትኸይድ ኣላ። ሕጂ መንግስቲ ክበሃል ከሎስ መዕቀኒ ኣለዎ። በቶም ህዝባዊ ጠለባት እዩ ዝዕቀን። ፍትሒ ይዕድል ዶ? ሕክምና ይዕድል ዶ? ስራሕ ይዕድል ዶ? ትምህርቲ ይዕድል ዶ? ነተን ኩለን መዐቀኒ ናይ መንግስቲ ፈሺልወን። ስለዚ ህዝብና እኮ ንራህዋ ይቃለስ ነይሩ። ህዝብና እኮ ብሓደ ክኸውን ይቃለስ ነይሩ። ህዝብና እኮ ክከባበር ይቃለስ ነይሩ። ነተን ኩለን ክብርታት ስለ ዝሃረመን፣ ሕጂ ኸኣ ብፍላይ ሕጂ ኣብዚ እዋን እዚ ኸኣ ብሃገራውነቱ ዘጠራጥር፣ ንሕናን ኢትዮጵያን ሓደ ኢና እንዳበለ የናውጾ ስለ ዘሎ፣ ንህዝቢ ኤርትራ በታ ናጽነቱ ኣትዎ ስለ ዘሎ፣ ዘይሃገራዊ ንብሎ። ሓንሳብ ግዜ ሃበኒ። ሕጂ ኸኣ ብፍላይ ሕጂ ኣብዚ እዋን እዚ ኸኣ ቀጽል። I think ካልኦት ካይኣትዉ ይኣኽለኒ፣ እኪለ እየ ኣነ። ኦኬ። ሄሎ መምህር። መን ክብል? ኡስታዝ ኣነ ዶክተር። ሰላሕ፣ ሰላሕ መምህር፣ ከመይ ኣለኻ? ዶክተር ሰላሕ፣ ከመይ ትኸውን? ደሓን ኣለና፣ ጽቡቕ። ጽቡቕ፣ ጽቡቕ። ከመይ ኣለኻ? መስገን። ግርም፣ ግርም። ከምቲ ኩሎም ዝበልዎ ሎሚ ዓበይቲ ኣጋይሽ ኢኻ ኣምጺኻ ዘለኻ። ኣህለን ወሰህለን ኡስታዝ ማሕሙድ፣ ወኣህለን ወሰህለን ኡስታዝ መሓመድ ዑመር። ያኒ ተኽለ ተመስገን ንኹልና ወኪሉ እቲ መጎስ ገሊጽዎ እዩ። ስለዚ ኣነ ክደግሞ ኣይኮንኩን። መምህር ማሕሙድ፣ እቲ ናይ ታሪኽ ትንተና ብጣዕሚ ጽቡቕ ገይሩ ኣምጺዎ። 2 ደቂቕ እየ ክበካ። ኦራይት። ሕጂ ኣነ እንታይ ክብል ፈቱ? ኡስታዝ መሓመድ ዑመር፣ ኣህለን ወሰህለን፣ ሰላማት ያኒ። ሰምዖ ዘለኹም? ንሰምዖ ኣለና። እወ፣ ሰላም በልዎ። ያ መርሓብ፣ ያ መርሓብ፣ ኦኬ፣ ሰላም። ኦኬ። መርሓባ። ኣህለን ወሰህለን። መርሓባ። እወ፣ I think ብዙሕ ኣብታ ናይ ሃገራዊ ሓይሊ ንዛረብ፣ ግን እቲ ግሪቨንስስ ዘሎ ብኡ ንዛረብ የለናን። ሕጂ ኣነ በስ ኣሕጺረ እንታይ ክብል ክሓቱ ይፈቱ፣ እንታይ እቲ ግሪቨንስስ ዘሎ ብኸመይ መካኒዝም ጌርና ኣድሬስ ክንገብሮ ኣለና ዝብል ኣብኡ እውን ክንዛረብ ኣለና። ምኽንያቱ እቲ ሰብ ፋሕ ኢሉ ዘሎ ኩሉ ናቱ ግሪቨንስስ ኣለዎ፣ ናቱ ሕማም ኣለዎ። ንዑ ከምዚ ሸለል ንብሎ ዘለና ንመስል ወይ ድማ ንሓልፎ ኣለና። ንዑ ክንዛረበሉ ኣለና፣ መታን ክንፈልጦ፣ ድሕሪኡ ድማ ፍታሕ ክንረክብ ማለት እዩ። ስለዚ ኣብታ ናይ ግሪቨንስስ እውን ክንዛረብ ኣለና ማለት እዩ። We don't like it, but ክንዛረበሉ ኣለና። ከምኡ በሃላይ እየ። ጽቡቕ፣ ዶክተር ሳላሕ፣ ኣነ እውን እቲ ኩሉ ኣብጺሕና ዘሎን ተደላይነቱን ህጽጽነቱን ተዘራሪብና፣ ግን ኣብኡ ከብጽሓና ወይ ከብጽሑና ካብ ዘይከኣሉ ቀዋሚ ሽግራት እንታይ እዮም ዝብል ሕቶ ክቕጽል ምደለኹ ነይረ። ይኹን እምበር ዳርጋ 20 ደቂቕ ወይ ልዕሊኡ ኣጥፊእና ኢና ሎሚ። ቀጻሊ ክኸውን እዩ ወግዕና። ሕጂ ዳርጋ 1 ደቂቕ ኣለና። ፈፍርቂ ደቂቕ ናይ መዛዘሚ ቃላትኩም ሃቡና ኡስታዝ መሓመድ ዑመር። ሕራይ፣ መጀመርያ ንሬድዮ ነጋባእ ምስ ኩሎም ኣሰማዕትኹም የቐንየለ ክብል እፈቱ። እዚ ጽቡቕ ኣጋጣሚ እዩ። እታ ሕቶ መምህር ዶክተር ሰላሕ ዘለዓላ ከም ሕቶ፣ ወል ሕቶ እያ፣ ግን እዚ ዓይነት ሕቶ ክምልሾ እንድሕር ኮይንና፣ እቲ ሃገራዊ ሓይሊ ብሓደ ክጥርነፍ ኣለዎ፣ ብሓደ መጺኡ ነዚ ክፈትሖ ይኽእል እዩ ዝብል ግምት ኣለኒ። ይቐንየለይ። ግርም፣ ኡስታዝ ማሕሙድ ኢብራሂም። ሕራይ፣ መርሓባ። ጽቡቕ ምሸት ሜሎና። ሎሚ ትሕቲ ጽላል ንጋባእ ተማይጥና፣ ሕቶታትና ኣልዒልና፣ ሕማምና እውን ክንደየናይ ንሳቐየሉ ስለ ዘለና፣ ኣበይ ወኸመይ ጌርና ንፍውሶ ወነብጽሖ እውን ዳርጋ ካብ እንተሽሙ ኣቐሚጥናዮ ስለ ዘለና፣ ንጋባእ ድማ ናይ ብሓቂ ክሳብ ሕጂ እዚ መድረኽ እዚ ሒዛቶ ዘላ ብኡ ጌርና ንጋባእ፣ ንጋባእ ምንታን ክንወጽእ ተመክሮ ኣለና፣ ኣለና። ጸላኢ ኣለና፣ ሓቂ ክንብሎ እያ፣ ጸላኢ ኣለና፣ ሰምታዕ ዝኾነ። እዚ ኩሉ ሕጂ ግዜ ኣኺሉ ከመይ ጌርና ፍታሕ ከም ንበጽሕ። ስለዚ ዝመጽእ ዘሎ ዕድል ክኽፈት እንከሎ እንታይ ኢና ንገብር? እቲ ሕቶ ዘሎ እንታይ ኢና ንገብር? በየን ንበገስ? በየን እሞ ንኹን? እቲ ሮድማፕ ንደልዮ ዘለና ከመይ ጌርና ንኸይድ? ኣብኡ ክትኮር ስለ ዝኾነ ንጋባእ ናይ ብሓቂ ጽቡቕ ምሸት፣ ጽቡቕ ዕድል ከፊትኩም ነይርኩም ንዓና መናዳ ኣብ ርሑቕ ዘለና ወምስ ብጾት ከይሰማዕና። ሽኩራን፣ ሽኩራን፣ መምህር። የቐንየልና፣ ክቡራት ኣሕዋት፣ እዚ ናይ መጀመርያና እዩ። ከም ስፍሓት ኣርእስቱን ትሕዝትኡን ብቐጻሊ ክትቀርቡና ኢኹም። ናይ ሎሚ መደብና ኣብዚ ክንፍጽም ኢና። ኣሰናዲአ ዘቕረብኩልኩም ዘርኡ ገብረየሱስ እየ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።